ዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ኣብ ዘላለም ንዘላለም ነቢርካ፣ ካብ ዘላለም ንዘላለም ከቢርካ። ኣቤት፣ ኣቤት፣ ኣቤት። ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ብዙሓት ነዛ መዓልቲ እዚኣ ደልዮማ እዮም። ብዙሕ ነዛ መዓልቲ እዚኣ ተጸብዮማ እዮም። ግናኸ የሱስ፣ ንሕና ግና ንዓኻ ከነምልኽ፣ ንሕና ግና እግዚኣብሔር ንዓኻ ከነምልኽ። ሃሌሉያ የሱስ። ኣይ፣ ክንደይ ትገርም ኣምላኽ ኢኻ። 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 ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ትገርም፣ ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። ተደንቕ፣ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ኣይ፣ ክንደይ ትገርም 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 ኣምላኽ ኢኻ። ትገርም፣ ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ተገርም ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ። ተገርም፣ ተገርም ኣምላኽ ኢኻ። ኣምልኽዎ እስከ፣ ሃሌሉያ። ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ተደንቕ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ። ኣየ ክንደይ ትገርም ኣምላኽ ኢኻ። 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 ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። የምልኸካ ኣለኹ ኣምላኸይ፣ የምልኸካ ኣለኹ፣ የምልኸካ ኣለኹ ኣምላኸይ፣ የምልኸካ ኣለኹ። ባርኸካ፣ ባርኸካ ኣለኹ ኣምላኸይ። እስኪ ባርኸዎ፣ ሃሌሉያ። ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ። ይዕልለልካ፣ ዕልለልካ ኣለኹ ኣምላኸይ፣ ዕልለልካ ኣለኹ፣ ዕልለልካ ኣለኹ ኣምላኸይ፣ ዕልለልካ ኣለኹ። ይዕልለልካ፣ ዕልለልካ ኣለኹ ኣምላኸይ፣ ዕልለልካ ኣለኹ፣ ዕልለልካ ኣለኹ ኣምላኸይ፣ ዕልለልካ ኣለኹ። ይባርኸካ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ። የምልኸካ፣ የምልኸካ ኣለኹ ኣምላኸይ፣ የምልኸካ ኣለኹ፣ ሃሌሉያ። ክብር ይሁን፣ ክብር፣ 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 ክብር ይሁን፣ ክብር፣ ኣቤት ክብር፣ ክብር ይሁን፣ ክብር በላይ ከሰማይ፣ በላይ በሰማይ ዙፋኑ ላይ በታች በምድር ለእግዚአብሔር ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን፣ ክብር። ኣቤት፣ ኣቤት፣ ኣቤት። ክብር ይሁን፣ ክብር፣ ክብር ይሁን፣ ክብር። ኣቤት ክብር እስከ። ክብር ይሁን፣ ክብር። በላይ በሰማይ፣ በላይ በሰማይ ዙፋን በታች በምድር ለእግዚአብሔር ክብር ይሁን፣ ክብር፣ ክብር ይሁን፣ ክብር ይሁን፣ ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን፣ ክብር ይሁን፣ ክብር፣ ክብር ይሁን፣ ክብር፣ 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 ክብር ይሁን፣ ክብር፣ ክብር ይሁን፣ ክብር፣ ኣቤት ክብር፣ ክብር ይሁን፣ ክብር ኢየሱስ፣ ክብር ይሁን፣ ክብር፣ ክብር ይሁን፣ ክብር ይሁን፣ ክብር፣ ክብር፣ ክብር ይሁን፣ ክብር። በላይ በሰማይ፣ በላይ በሰማይ ዙፋን በታች በምድር ለእግዚአብሔር ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን፣ ክብር። ኦ፣ ሃሌሉያ። ይግባእካ እግዚኣብሔር። ላመልክ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ፣ ላመልክ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ፣ ላከብር፣ ላከብር እወዳለሁ፣ ላከብር እወዳለሁ፣ ላከብር እወዳለሁ፣ ላከብር፣ ላመልክ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ እወዳለሁ፣ ላመልክ፣ ላከብር፣ ላከብር እወዳለሁ፣ ላከብር እወዳለሁ፣ ላከብር እወዳለሁ፣ ላከብር። ሃሌሉያ። ኢየሱስ፣ እምልኸካ፣ ሃሌሉያ። ኣምላኸይ፣ ኣምልኸካ ኣለኹ፣ ኣምልኸካ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። ኣየ፣ ክንደይ ትገርም ኣምላኽ ኢኻ። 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 ትገርም፣ ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ትገርም ኣምላኽ ኢኻ። ክንደይ ትገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ትገርም፣ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ፣ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተንብር፣ ተንብር ኣምላኽ ኢኻ። ተንብር ኣምላኽ ኢኻ። ተንብር ኣምላኽ ኢኻ። ክንደይ ተገርም ኣምላኽ ኢኻ። ሃሌሉያ። እግዚኣብሔር መንበሪና እዩ። ሃሌሉያ። ህድእ ኢልና ዘለና እስከ ሃሌሉያ። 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 የሱስ ጎይታ እዩ። ኣሜን። እግዚኣብሔር መገረም ኣምላኽ እዩ። እግዚኣብሔር መደነቕ ኣምላኽ እዩ። ሃሌሉያ። ኣብ ዘመናት ሙሉእ እግዚኣብሔር ካብ ምግረም ዓሊፉ ይፈጥርን እዩ። ሃሌሉያ። ጌና ነዚ ኣምላኽ እዚ ኸነምልኾ ኢና። ኣሜን። እስኪ ሎሚ ኣነ ኸ ተዓዲለ ዝብል ሰብ ንኣምላኽ ከምልኾ እዩ። ሃሌሉያ። ብየሱስ ዝተዓደለ ሰብ፣ ንፍቕሪ ናይ የሱስ ቅድመ ኩነት ዘይብሉ። ሃሌሉያ። ሰይ፣ ሃሌሉያ። ኣነስ ተዓዲለ ብዘይ ቅድመ ኩነት ተፈቒረ። ኣታ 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 ኣነስ ተዓዲለ ብዘይ ቅድመ ኩነት ተፈቒረ። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይምቅር፣ ክንደይ ይምቅር ኣብ ጽላል ፍቕሩ ውዒልካ ምሕዳር። ክንደይ ይምቅር፣ ክንደይ ይምቅር ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላምኡ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሩ ኣብ ልዕለይ ፍቕርዮ። ሰንደቕ ዕላምኡ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሩ ኣብ ልዕለይ ፍቕርዮ። ሰንደቕ ዕላምኡ ኣብ ልዕለይ ፍቕርዮ። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላምኡ ኣብ ልዕለይ ፍቕርዮ፣ ሰንደቕ ዕላምኡ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሩ ኣብ ልዕለይ ፍቕርዮ፣ ሰንደቕ ዕላምኡ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሩ ኣብ ልዕለይ ፍቕርዮ። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ። እስኪ ምስ በዓል በገና፣ ሃሌሉያ። ሰብ። ደረት የብሉ ሃላልታ ፍቕሩ ብመንፈስ ቅዱስ ኣብ ልበይ ሓዲሩ። ደረት የብሉን ሃላልታ ፍቕሩ ብመንፈስ ቅዱስ ኣብ ልበይ ሓዲሩ። ፍሉይ ፍሉይ የሱስ ፍሉዮ፣ ፍሉዮ ፍሉይ የሱሰይ ፍሉዮ፣ ፍሉዮ ፍሉይ የሱስ ፍሉዮ፣ ፍሉዮ ፍሉይ የሱሰይ ፍሉዮ። ልሳነይ ኣይገልጾ ብርዐይ እውን ከምኡ፣ ፍቕሩ ካብ በረኽቲ ኣዝዩ በሪኽዮ። ኣታ ኣነስ ተዓዲለ ብዘይ ቅድመ ኩነት ተፋቒረ። ኣታ ኣነስ ተዓዲለ ብዘይ ቅድመ ኩነት ተፋቒረ። ኣታ ኣነስ ተዓዲለ ብዘይ ቅድመ ኩነት ተፋቒረ። ኣታ ኣነስ ተዓዲለ ኣምልኽዎ እስከ ብዘይ ቅድመ ኩነት ተፋቒረ። ኣታ ኣነስ ተዓዲለ ብዘይ ቅድመ ኩነት ተፋቒረ። ኣታ ኣነስ ተዓዲለ ብዘይ ቅድመ ኩነት ተፋቒረ። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ዝጠዓሞ፣ ክንደይ ዝጠዓሞ ይጥዕም ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላምኡ ኣብ ልዕለይ ፍቕርዮ፣ ሰንደቕ ዕላምኡ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሩ ኣብ ልዕለይ ፍቕርዮ፣ ሰንደቕ ዕላምኡ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሩ ኣብ ልዕለይ ፍቕርዮ። ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላምኡ ኣብ ልዕለይ ፍቕረዮ፣ ናይ ዘለኣለም መኽሮ ኣብ ልዕለይ ፍቕረዮ። ሰንደቕ ዕላምኡ ኣብ ልዕለይ ፍቕረዮ፣ ናይ ዘለኣለም መኽሮ ኣብ ልዕለይ ፍቕረዮ። ሰንደቕ ዕላምኡ ኣብ ልዕለይ ፍቕረዮ። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። እሰይ የሱስ። ደረት የብሉን ወይ የሱስ፣ ሃላልታ ፍቕሩ ወይ የሱስ፣ ብመንፈስ ቅዱስ ወይ የሱስ፣ ኣብ ልበይ ሓዲሩ ወይ የሱስ፣ ደረት የብሉን ወይ የሱስ፣ ሃላልታ ፍቕሩ ወይ የሱስ፣ ብመንፈስ ቅዱስ ወይ የሱስ፣ ወይ የሱስ፣ ወይ የሱስ፣ ፍሉዮ ወይ የሱስ፣ ፍሉዮ ፍሉዮ ወይ የሱስ፣ የሱስ ፍሉዮ ወይ የሱስ፣ ልሳነይ ኣይገልጾን ወይ የሱስ፣ ብርዐይ እውን ከምኡ ወይ የሱስ፣ ልሳነይ ኣይገልጾን ወይ የሱስ፣ ብርዐይ እውን ከምኡ ወይ የሱስ፣ ፍቕሩ ካብ በረኽቲ ወይ የሱስ፣ ኣዝዩ በሪኽ እዩ ወይ የሱስ፣ ኣታ ኣነስ ተዓዲለ ብዘይ ቅድመ ኩነት ተፈቒረ። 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 ኣታ ንሕናስ ተዓዲልና ብዘይ ቅድመ ኩነት ተፈቒርና። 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 ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ክንደይ ይጥዕም፣ ክንደይ ይጥዕም፣ ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላምኡ ኣብ ልዕለይ ፍቕረዮ፣ ናይ ዘለኣለም መኽሮ ኣብ ልዕለይ ፍቕረዮ። ሰንደቕ ዕላምኡ ኣብ ልዕለይ ፍቕረዮ፣ ናይ ዘለኣለም መኽሮ ኣብ ልዕለይ ፍቕረዮ። ሰንደቕ ዕላምኡ ኣብ ልዕለይ ፍቕረዮ፣ ናይ ዘለኣለም መኽሮ ኣብ ልዕለይ ፍቕረዮ። ሰንደቕ ዕላምኡ ኣብ ልዕለይ ፍቕረዮ፣ ሰንደቕ ዕላምኡ ኣብ ልዕለይ ፍቕረዮ፣ ሰንደቕ ዕላምኡ ኣብ ልዕለይ ፍቕረዮ። ሰይ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ዘይቅየር ዘይቀያየር፣ ስለ ዘለኹ ብህይወት፣ ተደኸምኩ የበርትዓኒ፣ ተወደቕኩ የተንስኣኒ። ዘይልወጥ ዘይለዋወጥ፣ ስለ ዘለኹ ብህይወት፣ ተደኸምኩ የበርትዓኒ፣ ተወደቕኩ የተንስኣኒ። ኦሆ፣ ኣሃ፣ ኦሆ፣ ኣሃ፣ ኦሆ፣ ኣሃ፣ ኦሆ፣ ኣሃ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ነብር ኣለኹ ብፍቕሩ፣ ነብር ኣለኹ ብምሕረቱ፣ ነብር ኣለኹ ብፍቕሩ፣ ነብር ኣለኹ ብምሕረቱ። ኩርኳሕ ዘይብሉ መንበሪ፣ ሰላም ዘለዎ መዕረፊ፣ ደቂሰ እንደ ተኣማሚነ፣ ነብር ኣለኹ ቀሲነ። ህይወት ዘይብሉ መንገዲ፣ ሰላም ዘለዎ መዕረፊ፣ ደቂሰ እንደ ተኣማሚነ፣ ነብር ኣለኹ ቀሲነ። ነብር ኣለኹ ብፍቕሩ፣ ነብር ኣለኹ ብምሕረቱ፣ ነብር ኣለኹ ብፍቕሩ፣ ነብር ኣለኹ ብምሕረቱ። ኩርኳሕ ዘይብሉ መንበሪ፣ ሰላም ዘለዎ መዕረፊ፣ ደቂሰ እንደ ተኣማሚነ፣ ነብር ኣለኹ ቀሲነ። ሰላም ዘለዎ መዕረፊ፣ ሰላም ዘለዎ መዕረፊ፣ ደቂሰ እንደ ተኣማሚነ፣ ነብር ኣለኹ ቀሲነ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ዘይልወጥ ዘይለዋወጥ፣ ስለዚ ኣለኹ ብህይወት። ተደኸምኩ የበርትዓኒ፣ ተወደቕኩ የተንስኣኒ። ዘይልወጥ ዘይለዋወጥ፣ ስለዚ ኣለኹ ብህይወት። ተደኸምኩ የበርትዓኒ፣ ተወደቕኩ የተንስኣኒ። ኦሆ፣ ኣሃ፣ ኦሆ፣ ኣቤሰይ፣ ኣሃ፣ ኦሆ፣ ኦሆ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ሃሌሉያ። ሃሌሉያ የሱስ። ሃሌሉያ። ዘይልወጥ ፍቕሪ ኣለካ በልዎ። ሃሌሉያ። ዘይውዳእ ምሕረት ኣለካ እግዚኣብሔር። ዘይልወጥ ፍቕሪ ኣለካ። መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። የሱስ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ልበይ ዘውደቅኩሉ ኣለኒ፣ ዝፈትዎ ዝፈትወኒ። ልበይ ዘውደቅኩሉ ኣለኒ፣ ዝፈትዎ ዝፈትወኒ። ኣብ መስቀል ዘመረ ፍቕርና፣ መን እዩ ዝፈላልየና? ተደኸምኩ ይብርትዓኒ፣ ተወደቕኩ የተንስኣኒ። ዘይልወጥ ፍቕሪ ኣሎካ፣ መን እሞ ዝፈላልየና? ጽንሑ ብደምካ ዝተሓጽረ፣ ብዘይልወጥ ኪዳን ዝተኣስረ። ጽንዑ ብደምካ ዝተሓትመ፣ ብዘይልወጥ ኪዳን ዝተኣስረ። ኣፍቂርካዮ ዘይመንወካ፣ ኣፍቂሩካ ዘይመንወካ፣ ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ዘይልወጥ ዘይቀያየር ስለ ዘለኹ ብህይወት፣ ተደኸምኩ የብርትዓኒ፣ ተወደቕኩ የተንስኣኒ። ዘይቕየር ዘይለዋወጥ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ኢየሱስ። ኣይንፈላለን እስከ በልዎ። ሃሌሉያ። እግዚኣብሔር ኣብ ኢዱ ሓንሳብ ወቂጠካ ኢሉ። ሃሌሉያ። ንሓልፎ ኩነታት ብዘየገድስ፣ ኩነታትና ብዘየገድስ፣ እንደልዮ ሰብ ክኸውን ይኽእል እዩ። እንደልዮ ኣቦ ኣደ ክኸውን ይኽእል እዩ። ኣብ ጎንና ክህሉ እንደልዮ ክኸውን ይኽእል እዩ። ልዕሊ የሱስ ፍቕሪ፣ ልዕሊ ናይ ኣቦ ፍቕሪ ግና የለን። ሃሌሉያ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። የሱስ እስከ ምሳኻ እዩ በልዎ። ሃሌሉያ። ንዘለኣለም ምሳኻ እዩ። ሃሌሉያ። ንስኻ እኮ ከተፍቅረኒ። ጎይታ ይባርክ። ኢየሱስ ጎይታ እዩ። ኢየሱስ ክምለስ እዩ። ጎይታ ይባረኽ። ኣሜን። እስከ ንእግዚኣብሔር ድማ እቲ መባእን ዕሽርን ሒዝናዮ ዝመጻና እግዚኣብሔር ይባረኽ። ኣብ ኢድና ሒዝና ክንጽሊ ኢና። እግዚኣብሔር ድማ ከም መጠን ምሕረቱ ክባርኸና እዩ። ቅዱስን ህያውን ሰማያዊ እግዚኣብሔር፣ በኢየሱስ ክርስቶስ ነመስግነካ ኣለና። ስለቲ ዘይለዋወጥ ዘለዓለማዊ ዝኾነ ፍቕርኻ ደጊምና ነመስግነካ። ስለቲ ዘይውዳእ ምሕረትካ ደጊምና ነመስግነካ። እግዚኣብሔር፣ ደው ምባልና እግዚኣብሔር ምሕረትካን ፍቕርኻን እዩ እሞ ተመስገን። ኣባ፣ እዛ መዓልቲ እዚኣ ዝሃብካና እውን ንስኻ ኢኻ እሞ ተመስገን። በዛ መዓልቲ እዚኣ ድማ ከተሐጉሰና ስለ ዝፈተኻ ድማ ተመስገን። ጾርና ክትጸውር ስለ ዝደለኻ ድማ ተመስገን። ሕጂ ድማ እግዚኣብሔር ስለ ዝዋጻእ መባእን ዕሽር በኢየሱስ ክርስቶስ ንኽብርኻ ክኸውን ጸለኹ። ህዝብኻ ድማ ብኽብሪ ናብ ዓወት ክድይብ ጸለኹ። ኣቦ፣ በኢየሱስ ክርስቶስ ካብ ምቕባልሲ ምሃብ ይባርክ ከም ዝብል ቃልካ በኢየሱስ ክርስቶስ በዚ ድማ ብርድኢት ክንህብ፣ ባህ ኢሉና ክንህብ እግዚኣብሔር ክትድግፈና ንጽሊ ኣለና። እግዚኣብሔር ነገራት ኩሉ ኣብ ቅድሜኻ ቀሊል እዩ እሞ በኢየሱስ ክርስቶስ ጾር ነንመዓልቲ ዝጸውር ኣምላኽ ንስኻ ኢኻ እሞ በኢየሱስ ክርስቶስ ክብሪ ንህበካ። ኣምልኾም፣ ዕቤት፣ ተኣዛዝነት ካብ ሎም ንዘለኣለም ንዓኻ ይኹን በኢየሱስ ስም። ኣሜን። ጎይታ ይባርኩም። ክብሪ ንኣምላኽ ይኹን። ሰላም ንዓኹም ይኹን። ካብ ርሑቕ ካብ ቀረባ ድመጻኹም ኩልኹም ናይ እግዚኣብሔር ሰላም ምሳኹም ይኹን። እንኳዕ ናብ ቤት እግዚኣብሔር ብሰላም ብደሓን መጻኹም። ጎይታ ይባርኩም። ክብሪ ንኣምላኽ ይኹን። መዘምራን ውስኹ ኣለዉ ምሽ? ሓቀይ ይፍለጠኩም ደሎ? ክብሪ ንኣምላኽ ይኹን። ጎይታ ይባረኽ። ከም ገለ ኾኑ ኣለዉ ኣይኮነን? ያ፣ ክብሪ ንኣምላኽ ይኹን። በቃ እንዳምለኽና ስንት ይሓስብ ነይረ፣ ኣቤት እዚ ምልኾ እዚ ጸሎት እንተዝውስኾ፣ ጾምን ጸሎትን እንተዝውስኾ፣ ፍቕሪ ኸዓ ከም ዝግባእ እታ ኣምላኻዊ ዝኾነት ፍቕሪ እውን ተነዕብያ። ክብሪ ንኣምላኽ ይኹን። ምነደድና በቃ ኣይኮነን? ክብሪ ንኣምላኽ። እግዚኣብሔር ሰናይ እዩ። ስለዚ ኣምላኽ ብመን ይጅምር ኣይንፈልጥን ኢና ኣይኮነን? ዋላ ብመዘምራን ይጀምር፣ ዋላ ብዲያቆናት ይጀምር፣ እግዚኣብሔር ክብሩ ክገልጽ፣ ዋላ በገልገልቲ ይጀምር፣ ዋላ ብዝኾነ ይኹን ዓይነት ሰብ ይጠቀም እግዚኣብሔር፣ ሓንትስ ክብሪ እግዚኣብሔር ጥራይ ኣብ መንጎና ይገለጽ። ክብሪ ንኣምላኽ። ስለዚ መዘምራን እቲ ዘለኩም ጸጋ ዓቅብዎ። ክብሪ ንኣምላኽ። እግዚኣብሔር ይመስገን። እቲ ናይ ሕብረት መንፈስ ማእሰር ሰላም ጌርኩም እንታይ ግበርዎ? ሓልውዎ። እግዚኣብሔር ይመስገን። ክብርን ጎይታ ይኹን። ስለዚ በቃ ተስፋ ከም ዘለና በቃ ብኣምላኽሲ ተስፋ ክገብር ጸኒሐ። ተስፋይስ ክሕደስ ጸኒሑ። ክብርን ጎይታ ይኹን። ስለዚ ተስፋና ይተሓደስ። ጎይታ ይረድኣና ኣሎ። እግዚኣብሔር ኣብ መንጎና ኣሎ። ክብሪ ንኣምላኽ ይኹን። ከማና ዝበለ ተስፋ ደለዎ የለን። እግዚኣብሔር ይባረኽ። በቃ ቀዳማይ ተስፋ ደለዎ ኣማን እዩ። ስለዚ ከም ውሉድ ኣምላኽ፣ ከም ማሕበር ክርስቶስ፣ ከም ብገዛእ ደሙ ዝዓደገና እንታይ ኣለና? ተስፋ ኣለና። ተስፋ ብዛዕባ ናይ መጻኢ ገለ ኣይኮንኩን ተስፋ ድብል ኣለኹ። ክብሪ እግዚኣብሔር ሲ ኣብ መንጎና ክዓይ እምበር። እግዚኣብሔር ይመስገን። ኣምላኽ ሲ እቲ ንሃዋርያት እተገልጸ ኣምላኽ እግዚኣብሔር ይመስገን። ንዒንትና ክሪኦ እግዚኣብሔር ይመስገን። ኣእዳውና ድማ ክድህስስኦ እግዚኣብሔር ይባረኽ። ኣሜን። ሕቶና እንተ ክግበር ክምለስ፣ ቁጻርና ክፍታሕ። የሱስ ክርስቶስ ጎይታ እዩ። እቲ እናፍቖ ኣምላኽ ተስፋና እዩ። ተስፋ ኣለና። እግዚኣብሔር ይመስገን። እቲ ክንገብሮ ዝግብኣና ኸዓ ንግበር ንሕና። እግዚኣብሔር ይባረኽ። የሱስ ጎይታ እዩ። ስለዚ ብኣምላኽ ባህ ይበለና፣ ብጎይታ ደስ ይበለና። እግዚኣብሔር ይመስገን። ክብርን ጎይታ። ስለዚ ነፍሲ ወከፍኩም ዓበይትን ንኣሽቱን ኣወዳትን ኣዋልድን ኣሕዋትን ኣሓትን እንኳዕ ናብ ቤት እግዚኣብሔር ብሰላም ብደሓን መጻኹም። ናይ እግዚኣብሔር ሰላም፣ ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ፣ ናይ እግዚኣብሔር ፈውሲ፣ ናይ እግዚኣብሔር ረድኤት፣ ናይ እግዚኣብሔር ኢድ ኣብ ነፍሲ ወከፍኩም ትኹን። ኣባኹምን ምሳኹም ኣብ ዝተሓሓዝ ዘበለ ኩሉ ይራኸብኩም። ክብርን ጎይታ ይኹን። እግዚኣብሔር ይመስገን። የሱስ ጎይታ እዩ። ስለዚ በምልኾ እግዚኣብሔር ክዛረበና ጸኒሕና፣ ንሕና እውን ክነምልኽ ጸኒሕና። እግዚኣብሔር ይመስገን። ኣምላኽ ከዓ ሕጂ ከዓ ብቓሉ ክዛረበና እዩ። ልቢ ነፍሲ ወከፍና ድማ እንታይ ይኹን? ንቓሉ ልብና ዝተኸፍተ ይኹን። ኣቱም ሰባት፣ እግዚኣብሔር ይዛረብ ኣሎ። ነስተውዕለሉ እንድሕር ኣለና፣ ኣምላኽ ብብዙሕ መንገዲ ይዛረበና ኣሎ። ስለዚ ነፍሲ ወከፍና ግን ነቲ ኣምላኽ ተዛረበና እንታይ ንግበሮ? በቃ ንዓቅቦ። እግዚኣብሔር ይመስገን። ክብርን ጎይታ ይኹን። ስለዚ ሎማዓንቲ እውን በዓል ኣምላኽ ሓውና ከገልግለና እዩ። መንጌ፣ እንኳዕ ደሓን መጻኻ። በቃ ንኣምላኽ ንምግልጋል ተዓጢቑ እዩ ዘሎ። ኣሜን። ያ፣ ክብርን ጎይታ ይኹን። ስለዚ ነተባብዓዮ፣ ኣጆኻ ንበሎ፣ ንጸልየሉ። እግዚኣብሔር ይመስገን። ክብሪ ንኣምላኽ። ጎይታ ባርካ። ዌልካም ብራዘር። ብክርስቶስ የሱስ ሰላም እብለኩም። ከመይ ቀኒኹም? ደሓን ዶ ቀኒኹም? ኣምላኽና ህያው እዩ። ኣምላኸይ ህያው እዩ እስኪ በል ሓደ ሰብ። ኣምላኽና ርእዩ፣ ይዛረብ፣ ይሰምዕ። ኣምላኽ ዝተመስገነ ይኹን። ኣሜን። ሕራይ፣ የሱስ ክርስቶስ ጎይታ እዩ። መዘምራን ጎይታ ባርኩም እስኪ በልዎም። ኣብ ፍሉይ ናይ ኣምልኾ መንፈስ የእትዮም ገዲፎም እናኸይዶም ኣለዉ። ጎይታ ባርኮም። የሱስ ግን ጎይታ እዩ። ኣሜን። እስኪ ካብ ድንላይ ቦታ እንተስእ እሞ እንጽልያን ሓጺር። ሃሌሉያ፣ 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 ሃሌሉያ። እስኪ ንኣምላኽ ባርኽዎ ሓንሳ ኣሕዋተይ። እስኪ ልዕል ልዕል ኣብልዎ እስኪ ንእግዚኣብሔር። ሃሌሉያ። ኦ ጎይታ በልዎ። ሃሌሉያ። ኣታ ኩሉ ትፈልጥ እግዚኣብሔር በልዎ። ሃሌሉያ። ኣታ ኩሉ ትርኢ እግዚኣብሔር፣ ኣነ ባርኸካ ኣለኹ ሎማዓንቲ በልዎ። ሃሌሉያ። ብህይወት ክነብር ስለ ዝሓደካኒ ባርኸካ ኣለኹ በልዎ። ይዕብየካ ኣለኹ እግዚኣብሔር፣ የንግሰካ ኣለኹ ኣብ ህይወተይ በልዎ። ኣብ ኩሉ ነገራተይ ንስኻ ግዛእ ንበሎ። ሃሌሉያ። ንስኻ ምለኽ እግዚኣብሔር በልዎ። ሃሌሉያ። ንስኻ ወንን በልዎ። ሃሌሉያ። ኦ ሃሌሉያ፣ ሃሌሉያ። እግዚኣብሔር ንባርኸካ ኣሎና። ልዕል ልዕል ነብለካ ኣሎና፣ ነምልኸካ ኣሎና እግዚኣብሔር። ልብና ንዓኻ ይናፍቕ እግዚኣብሔር ኣምላኸ። ነፍስና ውሽጥና ኮይና ንዓኻ ትደሊ እግዚኣብሔር። ኦ ሃሌሉያ። ተመስገን እግዚኣብሔር፣ ተመስገን ጎይታ። ዓብዪ ኢኻ ንስኻ እሞ ተመስገን። ስልጡን ኢኻ ንስኻ እሞ ተመስገን። ኣነ ክባርኸካ መፂአ ኣለኹ እስኪ በልዎ። እወ፣ ኣነ ካብ ልበይ ንዓኻ ከዕብየካ ኢለ መፂአ ኣለኹ በልዎ። ሃሌሉያ። ኣነ ንሽምካ ደልየ መፂአ ኣለኹ በልዎ። እቲ ተገብረለይ ኩሉ እንዳዘከርኩ፣ እቲ ኣባይ ዘለካ ዕላማ ኩሉ እንዳፈለጥኩ እባርኸካ ኣለኹ እግዚኣብሔር በልዎ። ሃሌሉያ። ካብ ድቕድቕ ጸልማት ናብ ዘገርም ብርሃን ዘውጻእካኒ ንስኻ ኢኻ እሞ እግዚኣብሔረይ፣ ሎማዓንቲ ኸኣ ልዕል ልዕል ኣብለካ ኣለኹ በልዎ። ሃሌሉያ። እባርኸካ ኣለኹ እግዚኣብሔር በልዎ። ሃሌሉያ። ኣብ ውሽጠይ ምስጋና ንዓኻ የፈልፍል ኣለኹ በልዎ። ሃሌሉያ። ክብሪ፣ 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 ክብሪ ንዓኻ እግዚኣብሔር። ምስጋና ንዓኻ እግዚኣብሔር። እስኪ ልሳውንትና ከፊትና እስኪ ነዚ ብሩኽ ኣምላኽ፣ ነዚ እሙን ኣምላኽ ኣሕዋተይ፣ ንዘይእሙናት እሙን ኣምላኽ። ሃሌሉያ። ንስኻ በይንኻ ዓቢ ኢኻ በልዎ ኣሕዋተይ። ሃሌሉያ። ንስኻ ኣዚኻ ፍሉይ ኢኻ እግዚኣብሔር ንበሎ እስኪ ኣሕዋተይ። ሃሌሉያ። እስኪ ንኽፈቶ ከናፍርና። ሃሌሉያ። እስኪ ንባርኮ ኣሕዋተይ። ካብ ቅዱሳናት ዕልልታ ኣሎ፣ ኣብ ማእኸል ቅዱሳናት ድምፂ ምስጋና ኣሎ፣ ኣብ ማእኸልና ንእግዚኣብሔር ዝኸውን ዕጣን ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ግዜ ባርኸካ እስኪ በልዎ። ሃሌሉያ። ኩሉ ግዜ የመስግነካ በልዎ። ሃሌሉያ። ልዕል ልዕል ኣብለካ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሙዚቃ ዝፃወታ ቤሎ። ሃሌሉያ። ሃሌሉያ። ኩሉ ግዜ ክበር እብለካ፣ ደደጋጊመ የኽብር ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብር ስም። እስኪ ኩሉ ግዜ በልዎ። ኩሉ ግዜ ክበር እብለካ፣ ደደጋጊመ የኽብር ስምካ። ኩሉ ግዜ፣ ሃሌሉያ። ኩሉ ግዜ ክበር እብለካ፣ ደደጋጊመ የኽብር ስምካ። ኩሉ ግዜ፣ ኩሉ ግዜ ክበር እብለካ፣ ደደጋጊመ የኽብር ስምካ። ኩሉ ግዜ ክበር እብለካ፣ ደደጋጊመ። እግዚኣብሔር ኣምላኽና ነመስግነካ ኣሎና። ስምካ ክንባርኾ እግዚኣብሔር፣ ልዕል ልዕል ከነብሎ እግዚኣብሔር፣ እቲ ተገብረልና ጽቡቕ ነገር ምላሽ ክንህብ እግዚኣብሔር፣ ኣብ ቅድሜኻ ኔና እሞ ካባና ምስጋና ውሰድ እግዚኣብሔር፣ ዕቤት ውሰድ እግዚኣብሔር፣ ኣምልኾ ውሰድ እግዚኣብሔር፣ ጣቕዒትና ውሰድ እግዚኣብሔር። ካብ ኣምዑትና ካብ ውሽጥና ዝወፅእ ኩሉ ንዓኻ ንምስጋና ይኹን እግዚኣብሔር። ስግደትና ንዓኻ ይኹን ጎይታ። ሕጂ ኸዓ እግዚኣብሔር ኣቦ መንፈስካ ኣብ ማእከልና ከተፍስስ እሞ እግዚኣብሔር፣ ንሕና ኸዓ ህያዋን ክንከውን፣ ንሕና ኸኣ ህይወት ዘለዎም ክንከውን እግዚኣብሔር ህይወትካ ኣዝዩ ክፍለጠና ንጽሊ ኣሎና እግዚኣብሔር። ህይወትካ ኣዝዩ ኣባና ክሰርሕ ንጽሊ ኣሎና እግዚኣብሔር። ጎይታ መንፈስ ቅዱስ ክብሪ ንሽምካ ይኹን። ምስጋና ንዓኻ ይኹን ኣቦ። ስግደት ንዓኻ ይኹን እግዚኣብሔር። ዕቤት ንሽምካ ይኹን። ኩሉ ኣምልኾን ተኣዛዝነትን ንዓኻ ይኹን ጎይታ። ክብሪ ንዓኻ ይኹን እግዚኣብሔር። ሕጂ ኸኣ እንሆ እግዚኣብሔር ኣምላኸይ ንሕና ኣብቲ ንገብሮ ኩሉ መንፈስካ ክቆጻጸር ንጽሊ ኣሎና። ንስኻ ዘይትቆጻጸሮ ነገር ኣይሃሉ ኣብ መንጎና እግዚኣብሔር። ንስኻ ዘይትፈልጦ ነገር ኣይሃሉ እግዚኣብሔር። ንስኻ እንገብሮ ዘበለ ኩሉ ንምስጋናኻ ይኹን እግዚኣብሔር። ንኣምልኾኻ ይኹን እግዚኣብሔር። ንውዳሴኻ ይኹን ጎይታ። ንምስጋናኻ ይኹን። ሃሌሉያ። ደምስጋን ከይረአሲ ንስኻ በይንኻ ክትከብር ንጉስ ክብሪ ነኽብረካ ኣሎና። ኩሉ ምስጋና ንዓኻ፣ ኩሉ ዕልልታ ንዓኻ፣ ኩሉ ጠቕዒት ንዓኻ፣ ኩሉ ኣምልኾ ንዓኻ። ሃሌሉያ። ኢየሱስ ጎይታ እዩ። ኣሜን። ነቲ ምሳኹም ዘሎ ሰብ እስኪ ኢየሱስ ጎይታ ኢልኩሞ እዚ መንፈስ እዚ ይከፈሉ። ሃሌሉያ። ኣምላኽ ዝተመስገነ ይኹን። ኣሜን። ከመይ ቀኒኹምለይ? ደሓን ዶ ቀኒኹም? ኣዝየ ዘፍቅረኩም ብጎይታ። ክብሪ ኩሉ ንእግዚኣብሔር ይኹን። ኣሜን። ሕራይ፣ ሎማዓንቲ ንሪኦ ሓሳብ ካብቲ ዝሓለፈ ዘካፈልክዎ ሓደ ሓሳብ ነይሩ። ንሱ ኸኣ እንተዘከርኩሞ ግርም፣ እንተዘይዘኪርኩሞ ግን ከዘክረኩም እየ። የሱስ ብርሃን ዓለም እዩ ዝብል ሓሳብ ሪእና ነርና። ኣምላኽ ዝተመስገነ ይኹን። ኣሜን። የሱስ እንታይ እዩ? እንታይ እዩ የሱስ ኣሕዋተይ? እወ፣ ባዕሉ ዝበሎ ቃል እዩ እዚ። ኣነ ብርሃን ዓለም እየ ኢሉ የሱስ። ኣነ እንታይ ኢሉ? በልዎ፣ በልዎ እዚ ቃል። ኣነ እንታይ ኢሉ? ኣነ እንታይ ኢሉ? ኣነ ብርሃን ዓለም እየ ኢሉ። እዚ ሓሳብ ዝሪኦ ብሓባር ኣብ መጽሓፍ ቅዱስ እናረኣና ምእንቲ ክንከይድ፣ ኣብ ወንጌል ዮሃንስ ምዕራፍ 8 ዘሎ ሓሳብ እዩ። ከምዚ ይብል እቲ ቃል፣ ብሓንሳእ እንተ ደኣ ስዒብናዮ እቲ ሓሳብ ክርድኣና ክእል እዩ። ኣምላኽ ዝተመስገነ ይኹን። ኣሜን። እስኪ መጽሓፍ ቅዱስ ዝሓዝኩም ሰባት፣ መጽሓፍ ቅዱስ ከምዚ ናተይ ዝንበብ ዝሓዝኩም ሰባት ምልክት ግበሩለይ፣ ጎይታ ባርኽኩም። ካብ ሴልፎን ተንብቡ ሰባት ከኣ ምልክት ግበሩለይ፣ ብሴልፎን ተንብቡ። እስኪ ሓፍ እላኩም ብሴልፎን። ኣራይ። ኩሉ ንኽብሪ እግዚኣብሔር ይኹን። ኣሜን። እወ፣ እዚ ምንባብ ንዕንትኻ ዕድመ ይንውሕ ኢሎሞ እሞ፣ ብጥበብ እግዚኣብሔር፣ ብፍቓድ እግዚኣብሔር ኣብዚ እንተ ደኣ ተመርኪስና የዕንትና ስጋዕ እንኣርግ፣ ስጋዕ ንሽምግል ከገልግለና ክእል እዩ። ኣሜን። ጥበብ እየ ነግረኩም ዘለኹም። እወ፣ ስለዚ ንኽወቅስ ኢለ ኣይኮንኩን፣ ንሎም ተጠቐሙ፣ ግን ሕሰቡሉ ኢኹም። ኢየሱስ ጎይታ እዩ። ሕራይ፣ ካብ ፍቕዲ 1 ከም ዝብል ሓሳባት ኣሎ። ምዕራፍ 8 ወንጌል ዮሃንስ እየ ዝርኢ ዘለኹ። ካብ ፍቕዲ 1 ከም ዝብል ሓሳብ ኣሎ። ኢየሱስ ግና ናብ ደብረ ዘይቲ ኸደ ይብል። ምድሪ ምስ ወግሐ ኣንጊሁ ከም ብሓድሽ ናብ ቤት መቕደስ መጸ። ብዘሎ እቲ ህዝቢ ናብኡ መጸ፣ ተቐሚጡ ኸኣ ይምህሮም ነበረ ይብል። ኣምላኽ ዝተመስገነ ይኹን። ኣበይ ሓዲሩ ኢየሱስ? ኣበይ ሓዲሩ ዝብል ዘሎ? ደብረ ዘይቲ። እንታይ ክገብር ሓዲሩ? እንታይ ክገብር? ክጽሊ ሓዲሩ ኢየሱስ ክርስቶስ ናብ ቤት መቕደስ መጺኡ ዘሎ። ኣምላኽ ዝተመስገነ ይኹን። ሕራይ፣ ንረኣዮ እቲ ሓሳባት። ጸሓፍትን ፈሪሳውያን ድማ ኣብ ዝሙት እተረኸበት ሰበይቲ ናብኡ ኣምጺኦም ኣብ ማእከል ደው ኣቢሎም፣ "መምህር፣ እዛ ሰበይቲ እዚኣ ክትዝሙ ከላ ተትሒዛ፣ ከምዚኣ ዝበለት ከኣ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ። ንስኻኸ ብዛዕባኣ እንታይ ትብል?" በልዎ ይብል። ኣምላኽ ዝተመስገነ ይኹን። ኣበይ ሓዲርና ኣለና የሱስ? ኣበይ ሓዲሩ? ኣይንረሳዕ እዩ ኣሕዋተይ። ምክንያቱ ዝሓደርናዮ ነቲ ንውዕሎ ምላሽ እዩ። ኣምላኽ ዝተመስገነ ይኹን። ኣሜን። ስለዚ መኽሰሲ ምእንቲ ክረኽብሉ እዚ ኢሎም ፈተንዎ ይብል። የሱስ ከኣ ደኒኑ በጻብዑ ኣብ ምድሪ ጸሓፈ ይብል። ኣምላኽ ዝተመስገነ ይኹን። ኣዝዩ ድገርም እዩ። እንታይ ኢሉ ኮ ጽሒፉ ኸውን? እንታይ ኢሉ ጽሒፉ ኸውን? ሓሲብኩም ዶ ትፈልጡ? ኣነ ብጣዕሚ እየ ዝገርም። እንታይ ኢሉ ጽሒፉ ኸውን ኣብቲ ምድሪ ኢለ ኩሉ ሻዕ ድሓስብ። ንኺድ። ደጋጊሞም ምስ ሓተተዎ ኸኣ ቅንዕ ኢሉ፣ "ካባኻትኩም ሓጢኣት ዘይብሉ ንሱ ቅድም እምኒ የውድቐላ በሎም" ኢሉ። ኣምላኽ ዝተመስገነ ይኹን። ሕራይ ከም ብሓድሽ ከኣ ደኒኑ ኣብ ምድሪ ጸሓፈ ይብል። ንሳቶም ግና እዚ ምስ ሰምዑ ብሕሊኖም ተረትዑ እሞ ካብ ዓበይቲ ጀሚሮም ክሳዕ እቶም ዳሕሮት ኩሎም በብሓደ ወፁ ይብል። የሱስ ምስታ ኣብ ማእከል ደው ኢላ ዘላ ሰበይቲ በይኑ ተረፈ ኢሉ። ምስ መን ተሪፉ? ኣራይ ኣምላኽ ዝተመስገነ ይኹን። የሱስ ቅንዕ ኢሉ ብዘይታ ሰበይቲ ሓደ እኳ ከም ዘየልቦ ምስ ረኣየ፣ "ኣቲ ሰበይቲ፣ እቶም ከሰስትኺ ደኣ ኣበይ ኣለዉ? ዝፈረደኪ ዶ የልቦን?" በላ ይብል። ንሳ ኸኣ፣ "ሓደ እኳ ጐይታይ" በለቶ። የሱስ ድማ፣ "ኣነ እውን ኣይፈርደክን እየ፣ ኪዲ እሞ ደጊምኪ ወይ ደጊም ኣይትበድሊ" በላ ይብል። ኣምላኽ ዝተመስገነ ይኹን። እንታይ ኢልዋ? "ኪዲ ደጊምኪ ኣይትበድሊ" ኢልዋ። እዚ ምስ ገበረ ኢየሱስ፣ "ኣነ ብርሃን ዓለም እየ" ኢሉ። "እቲ ዝስዕበኒ ኸኣ ብርሃን ህይወት ክረክብ እምበር ብጸልማት ኣይክኸይድን" ኢሉ። ኣምላኽ ዝተመስገነ ይኹን። የሱስ ናይ ምድሓን ጐይታ እዩ። ኣሜን። ኣብዚ ሓሳባት እዚ ክንርኢ ከለና እንታይ ኢና ንርኢ? እዞም ከሰስቲ ሕጊ ተሰኪሞም እዮም መጺኦም። እቲ ሙሴ ዝበሎ ሕጊ ሒዞም እዮም መጺኦም ናብ የሱስ። ሕጂ የሱስ ብጣዕሚ ክጥንቀቕ ኣድልይዎ። ንምንታይ? እዚ ነገር እዚ ብዛዕባ ሓጢኣት ኣይኮነን፣ ብዛዕባ ሕጊ ሙሴ እዩ። ኣምላኽ ዝተመስገነ ይኹን። የሱስ ብርሃን ዓለም እዩ። ኣሜን። እንታይ ክብል ከም ዘለዎ ግን ይፈልጥ እዩ። ንምንታይ? ኣቐዲሙ ዝፈልጥ ጐይታ ስለ ዝኾነ፣ ኣቐዲሙ ዝርኢ ኣምላኽ ስለ ዝኾነ። ኣምላኽ ዝተመስገነ ይኹን። ክንርኢ ከለና እዛ ሰበይቲ እዚኣ ሲ፣ እዛ ሰበይቲ እዚኣ መወዳእታኣ ክኸውን ዝግብኦ እንታይ ነይሩ እንተኢልና፣ ሞት እዩ። ሓቂ መጨረሽታኣ ተወዲኡ መጺኡ። ኣብቲ ዘይከውን ነገር ኢየሱስ ክድሕና ከሎ ንርኢ። እቲ ብሕጊ ዝጸንዐ ነገራት ክቕይሮ ከሎ ኢና ንርኢ። ኣምላኽ ዝተመስገነ ይኹን። የሱስ ልዕሊ ሕጊ እዩ። ኣምላኽ ዝተመስገነ ይኹን። ኣሜን። የሱስ ልዕሊ ምንታይ እዩ? ልዕሊ ሕጊ እዩ። ኣምላኽ ዝተመስገነ ይኹን። ስለዚ ሕጊ ሒዞም መጺኦሞ። ብሕጊ ልክዕ ኣብ ሓጢኣት ተረኽበት ሰበይቲ ኣመጻጽኡ እኳ ጌጋ እንተኾነ፣ ግን መምለቑ ዘይብላ ሰበይቲ፣ ፍርዳ ዝተወድአ ሰበይቲ እዮም ሒዞምሉ መጺኦም። የሱስ ግን ኣብ ምንታይ ሓዲሩ ኢልና ኣለና? ኣበይ ሓዲሩ የሱስ? ኣምላኽ ዝተመስገነ ይኹን። እቲ ክኸውን ዘለዎ ፈሊጥዎ እዩ መጺኡ። ኣሜን። ጸሎት እንታይ ይጠቕመና እንተኢልና፣ እቲ ክኸውን ዘለዎ እንታይ ይገብረና? እንፈልጦ። እቲ ብቐትሪ ዝኸውን ብለይቲ እግዚኣብሔር ስለ ዝዛረብ እንፈልጦ ማለት እዩ። ኣምላኽ ዝተመስገነ ይኹን። ስለዚ ካብ የሱስ ንምሃሮ ዓብ ነገር እንተሎ እንታይ እዩ? ኩሉ ሻዕ ናይ ጸሎት ህይወትና ብግቡእ ኣብ ቦትኡ ክኸውን ከም ዝግብኦ ኢና ንርኢ። ኣሜን ዶ ክሰምዕ? እንታይ ኢሉ የሱስ ሕጂ ኣብዚ ቦታ እዚ? "ኣነ ብርሃን ዓለም" ኢሉ። ኣምላኽ ዝተመስገነ። ስለዚ የሱስ ብርሃን ዓለም እዩ እስኪ በሉ። ኢየሱስ ብርሃን ዓለም እዩ። ኣብ ጸልማት ዘብርህ፣ ኣብ ዝጠፈት ዓለም ዘብርህ ብርሃን ኢየሱስ። ርዳእና ደሎ? ኢየሱስ ብርሃን እዩ። እወ፣ ኢየሱስ ብርሃን እዩ ክንብል ከለና ኣብ ጸልማትና ዘበለ ኩሉ እንታይ እዩ እሱ? ብርሃን እዩ። ስለዚ ምስ ሕቶና ክንነብር ፍቓዱ ይኮነን ጐይታ። ኣብ ኩሉ ጸልማት እንታይ እዩ ንሱ? ኣብ ኩሉ እየ ዝብል ዘለኹ፣ ኣብ ገለ ክፋል እብል ኣለኹን። ኣብ ኩሉ ነገራት ኢየሱስ ክርስቶስ ብርሃን ዓለም እዩ። ስለዚ እንታይ ኢና ንርኢ ኣብዚ ቦታ እዚ እንተኢልና፣ እቶም ከሰስቲ ርእሶም ይፈልጡ ኣይነበሩን። ሒዝና ዘለና እቲ ሓሳባት፣ እቶም ከሰስቲ ሓጢኣት ከም ዘለዎም ሲ ከየስተውዓልዎ መጺኦም። ናይ ሰብ ሓጢኣት ጥራይ ሒዞም መጺኦም። ነቲ ኣብ ርእሶም ዘሎ ሽግር ጸልማት ኮይንዎም፣ ተሰዊርዎም መጺኡ። የሱስ እንታይ ገይርዎ? ናብ ብርሃን ኣምጺእዎ። ናብ ብርሃን ምስ ኣምጽኦ እንታይ ኮይኖም እዩ ዝብል? ብሕልንኦም ተረትዑ እዩ ዝብል። ብምንታይ ተረቲዖም? ስለዚ ብርሃን ኣምላኽ ንሕልና እዩ ዝረትዕ ማለት እዩ። ንነፍሲ ወከፍና ከምጻልና ከሎ ጎይታ ንሕልናና እዩ ተዛሪብዎ ማለት እዩ። እግዚኣብሔር ክብሪ ንሽሙ ይኹን። ንሰብ ካብ ዓለም ክምንዝዖ ከሎ ምስ ዘእምሮ ዘይኮነ ንእግዚኣብሔር ዝዛረብ ማለት እዩ። ንዘእምሮ ዘይኮነ ንእግዚኣብሔር ዝረትዕ። ንእንታይ እዩ ዝረትዕ እንተኢልና፣ ንሕልና ሰብ እዩ እግዚኣብሔር ዝረትዕ። ስለዚ ብርሃን ዓለም እየ ክብል ከሎ ኣብ ሕልና ዘብርህ ብርሃን እዩ ዘሎ የሱስ ክርስቶስ። ኣምላኽ ዝተመስገነ ይኹን። በቲ ኣመጻጽኦም ቀቲሎም ክቐብርዋ እዮም መጺኦም ነይሮም። ንሱ ግን ክምንዛዕ ከሎ ንርኢ። ኣምላኽ ዝተመስገነ ይኹን። ስለዚ ብርሃን ኣምላኽ ካብ ጸልማት ዝምንዝዕ እዩ። ክብሪ ንሽሙ ይኹን። ኣሜን ዶ ክሰምዕ? ናይ እግዚኣብሔር ብርሃን ካብ ኩሉ ጸልማት ዝምንዝዕን ዘውፅእን እዩ ኣሕዋተይ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብዚ ሓሳብ እዚ እንታይ ኢና ንርኢ እንተኢልና፣ ርእስኻ ምፍላጥ መንፈሳውነት እዩ። ርእስኻ ብግቡእ ከምቲ እግዚኣብሔር ፈሊጥካ ዘሎ ምፍላጥ ዝዓበየ መንፈሳውነት እዩ። መንፈሳውነት ማለት ብዛዕባ ካሊእ ምፍላጥ ኣይኮነን። መጀመርታ ንሓደ ሰብ መንፈሳዊ ዘብሎ ብዛዕባ ነገራት ምፍላጡ ኣይኮነን። ብዛዕባ ገዛእ ርእሱ ብትኽክል ኣብ ሚዛን እግዚኣብሔር ክፈልጣ ከሎ ጥራይ። ኢየሱስ ክርስቶስ ጎይታ እዩ። ክደናገር ከለኻ እግዚኣብሔር መን ምዃንካ የርእየካ። ክብሪ ንሽሙ ይኹን። ኢየሱስ ክርስቶስ ጎይታ እዩ ኣሕዋተይ። ኣሜን። ንምንታይ? እዚ ተስፋ እዚ ስለ ዘለና፣ ኣብ ጸልማትና ንሱ ብርሃን ስለ ዝኾነ፣ ኣብቲ ዝጸልመትና ነገር ኢየሱስ ክርስቶስ ብርሃን ዓለም ስለ ዝኾነ። ሕራይ። ስለዚ ኣነ ብርሃን ዓለም እየ ኢሉ ኣሎ። ንምንታይ? ብርሃን እግዚኣብሔር ዝጸረ ሰብ ስለ ዝኾነ የሱስ ክርስቶስ። The same ሓሳብ ኣበይና ንርኢ? The same ሓሳብ ኣበይና ንርኢ እንተኢልና፣ ኣብ ቀዳማይ ነገስት ኢና ንርኢ። ብሓንሳእ ናብኡ ክንከይድ ኢና፣ ክንርኢ ኢና እቲ ሓሳባት። ኣብ ቀዳማይ ነገስት ከይድና እንተርኢና ሓደ ሓሳብ ኣብኡ ኣሎ። ኣብ ቀዳማይ ነገስት ምዕራፍ 3 ፍቕዲ 16 ከምዚ ዝብል ሓሳባት ኣሎ። ሒዝኩሞ ዘለኹም ምሳይ? ሽዑ ክልተ ኣመናዝር ኣንስቲ ናብ ንጉስ መጺኤን ኣብ ቅድሚኡ ደው በላ ይብል። እዚ ኸኣ ብጣዕሚ ከምቲ ናይ የሱስ ክርስቶስ ኣዚኻ ጥበብ ዘድልዮ፣ ብርሃን እግዚኣብሔር ዘድልዮ ጉዳይ እዩ ኸኣ እዚ ኸኣ። ሽዑ ክልተ ኣመናዝር ኣንስቲ ናብ ንጉስ መጺኤን ኣብ ቅድሚኡ ደው በላ። እቲ ሓንቲ ሰበይቲ ኸኣ በለት፣ "ወ ጎይታይ፣ ኣነን እዛ ሰበይቲ እዚኣን ኣብ ሓንቲ ቤት ኢና እንነብር። ኣብታ ቤት ምስኣ ከለኹ ኸኣ ወለድኩ። ኮነ ድማ ኣብ ሳልሰይቲ እታ ዝወለድኩላ መዓልቲ እዛ ሰበይቲ እዚኣ እውን ወለደት። ንሕና ኸኣ ብሓንሳእ ነበርና። ኣብታ ቤት ድማ ብጀካ ንሕና ክልቴና ኣብታ ቤትሲ ጓና ምሳና ኣይነበረን። ወዲ እዛ ሰበይቲ እዚኣ ግና ኣብ ልዕሊኡ ስለ ዝደቀሰት ለይቲ ሞተ" ኢላ። ለይቲ ሞተ። ፍርቂ ለይቲ ተንሲኣ ኸኣ ገረድካ ደቂሳ ኸላ ነቲ ወደይ ካብ ጎድነይ ወሲዳ ኣብ ሕቑፋ ኣደቀሰቶ። ነቲ ምዉት ወዲ ኣብ ሕቑፈይ ኣደቀሰቶ። ንግሆ ወደይ ከጥቡ ኢለ እንተ ተንሳእኩ፣ እንሆ ኸኣ ሞይቱ ጸንሐ ኢላ። ንግሆ ምስ ጠመትክዎ ኸኣ እንሆ እቲ ዝወለድክዎ ወደይ ኣይኮነን። እታ ካልኣይቲ ሰበይቲ ኸኣ ኣይፋል፣ እዚ ህያውሲ ወደይ እዩ፣ እቲ ምዉት ከኣ ወድኺ እዩ በለት። እዚ ድማ ኣይፋል፣ እቲ ምዉት ደኣ እዩ ወድኺ፣ እዚ ህያው ግና ወደይ እዩ በለት። እዚ ኸኣ ኣብ ቅድሚ እቲ ንጉስ ተዘራረባ። ሽዑ እቲ ንጉስ፣ እዚኣ እዚ ህያው ወደይ እዩ፣ እቲ ምዉት ከኣ ወድኺ እዩ ትብል ኣላ። እዚኣ ኸኣ ኣይፋል፣ እቲ ምዉት ወድኺ፣ እዚ ህያው ግና ወደይ እዩ ትብል ኣላ። እቲ ንጉስ ድማ ሴፍ ኣምጹለይ በለ። እንታይ ኣምጹለይ ኢሉ? ኣምላኽ ዝተመስገነ ይኹን። ሴፍ ኣምጹለይ በለ። ናብ ቅድሚ ንጉስ ከኣ ሴፍ ኣምጽኡ። እቲ ንጉስ ድማ ነዚ ህያው ሕፃን ኣብ ክልተ ቁረጽዎ፣ ቆሪጽኩም እቲ ፈረቓ ነዛ ሓንቲ፣ እቲ ፈረቓ ኸኣ ነታ ሓንቲ ሃብወን። ሽዑ እታ እቲ ህያው ወዲ ዝነበራ ሰበይቲ ስለ ወዳ ኣምዑታ ተናወጸ ይብል። እሞ ነቲ ንጉስ፣ ወጎይታይ፣ እዚ ህያው ሕፃን ንዓኣ ሃብዋ እምበር ምቕታልሲ ኣይትቕተልዎ ኢላ ተዛረበቶ። እታ ካልአይቲ ግና ንኣይ ወይስ ንዓኺ ኣይኹን፣ ቁረጽዎ ደኣ በለት። ሽዑ ንጉስ፣ ምቕታልሲ ኣይትቕተልዎ፣ እዚ ህያው ሕፃን ነዚኣ ሃብዋ፣ ኣዲኡ ንሳ እያ ኢሉ መለሰ። ነዚ ንጉስ ዝፈረዶ ፍርዲ ብዘለዉ እስራኤል ሰምዑ። ፍርዱ ንምፍራድ ጥበብ ኣምላኽ ኣብኡ ከም ዘላ ረኣዩ እሞ ንንጉስ ፈርህዎ ይብል። ኢየሱስ ጎይታ እዩ። እዚ ኸዓ ከቢድ ነገር ከዓ ኣጓኒፉ፣ ከቢድ ንምፍራዱ ጭንቂ ዝኾነ። ንምንታይ? እቶም ሕፃናውቲ ናይ 3 መዓልቲ ፍልልይ እዩ ዘለዎም። ስለዚ ክትፈልዮም ኣይከኣልን እዩ። ክትፈልዮም ንጉስ ነዚ ነገር እዚ ክጥቀመሉ ዝኽእል ሜላ ኣዝዩ ጸቢብ እዩ ነይሩ። ግን ብርሃን እግዚኣብሔር ምስኡ ስለ ዝነበረ ኢየሱስ ክርስቶስ ጎይታ እዩ። ኣሜን። ብርሃን እግዚኣብሔር ኣምላኽ ስለ ዘብርሃሉ እንታይ ክገብር ከም ዘለዎ ፈሊጡ። እቲ ተጠቕመሉ ጥበብ እንታይ እንተኢልና ኣብ ውሽጠን ዘሎ ነገር ምፍላጥ እዩ ነይሩ። ድብሎ ቃል ኣይኮነን። ዘቕርቦ መርትዖ ኣይነበረን። እንታይ ዳ ኣብ ውሽጠን እንታይ ኣሎ ምፍላጥ ኣይነራ ስርሑ። ስለዚ እንታይ ዝብል ርዲት ነይርዎ? እቲ ካብ ውሽጣ ነዚ ቆልዓ እዚ ተምልሽ ንሳ እንታይ ኢሉ? ኣዲኡ እያ ኢሉ። ኢየሱስ ክርስቶስ ጎይታ እዩ። ኣምላኽ ጥበብ ይኹንና። ኣሜን። ኣምላኽ ጥበቡ ይሃበና። ኣሜን። ኣምላኽ ብርሃኑ ይሃበና። ኣምላኽ ዝተመስገነ ይኹን። ስለዚ እንታይ ገይሩ? ሴፍ ኣምጽለ ኢሉ። ሴፍ ምስ ኣምጽሉ ነዚ ቆልዓ ቆርጾ እሞ ኣብ ንኽልቲአን ክመቕለን ኢሉ። እታ ኣዲኡ ዝኾነ እንታይ ኢላ? ግደፍ ኢላቶ ንንጉስ። ኣይሙ እዚ ቆልዓ ንዓኣ ይውሃባ ኢላቶ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እቲ ካብ ውሽጢ ዝወፅእ ሓሳባት ነቲ ቆልዓ ኣድሒንዎ። እታ ናይ ብሓቂ ኣዲኡ ኣምዑታ ተናወፀ እዩ ዝብል። ስለዚ ኣምዑታ ዝናወፃሲ እቲ ቃል ንጉስ ድዩ ወይስ እቲ ሴፍ እዩ ናዊፅዋ? እቲ ቃል ንጉስ ድዩ ኣምዑታ ኣናዊፅዋ ወይስ ዝረኣየቶ ሴፍ እዩ? እስኪ ሕሰብሉ። ኣሳይመንት ክበኩም። እቲ ሴፍ ስለ ዝረኣየት ድዩ ወይስ እቲ ቃል ንጉስ እዩ ኣናዊፅዋ? ኢየሱስ ክርስቶስ ጎይታ እዩ። ኣሜን። ቃል ኣምላኽ ካብ ክልተ ዝኣፉ ሴፍ እንታይ ይኸውን ኢልዎ? ይበልሕ እስኪ በሉ። ቃል ኣምላኽ ካብ ክልተ ዝኣፉ ሴፍ ይበልሕ እዩ። ኣሜን። ስለዚ እዚ ንጉስ ተጠቕመሉ ቃል፣ ቃል ጎይታና የሱስ ክርስቶስ ተጠቒሙሉ። ኣምላኽ ዝተመስገነ ይኹን። ትኽክለኛ ነገር ክፈርድ ኣምላኽ ጥበብ ሂብዎ ብቃል ገይሩ። ምኽንያቱ እቲ ሴፍ ባዕሉ ናይ ቃል ኣምላኽ ተምሳል እዩ። ቃል ኣምላኽ ሲ ካብ ክልተ ዝኣፉ ሴፍ እንታይ ይኸውን ኢልዎ? ይበልሕ ኢልዎ። ኣምላኽ ዝተመስገነ ይኹን። ስለዚ ብሰማያዊ ጥበብ ብሰማያዊ ብርሃን ገይሩ ትኽክለኛ ዝኾነ ፍርዲ ክፈርድ ከሎ ንርኢ። ነዚ ኢየሱስ ክርስቶስ ካብ ሰሎሞን ዝዓቢ ኣብዚ ኣሎ ኢሉ። ኣምላኽ ዝተመስገነ ይኹን። እንታይ ማለት እዩ? ንጉስ ሰሎሞን ተጠቕመሉ ጥበብ ኣሎ። ንብዘለዉ እስራኤል ፍርሒ ድሕደረሎም ጥበብ ኣርኢ እዩ ንጉስ ሰሎሞን። እዚ ነገር እዚ ክገብር ከሎ ግን ተጠቕሞ ነገር እንታይ እንተልና፣ ሴፍ ኣምፂኡ፣ ገለ ኣምፂኡ፣ ገለ እዩ። የሱስ ክርስቶስ ወላ ሓንቲ ነገር ከየርኣየ፣ ወላ ሓንቲ ነገር ከየምፀ፣ ብቓል ጥበብ ገይሩ ጥራይ ነዛ ሰበይቲ ኣድሒና ከሎ ንርኢ። ኢየሱስ ክርስቶስ ጎይታ እዩ። ኣባይን ኣባኻትኩምን ጎይታ የሱስ ክርስቶስ ከምኡ እዩ። ኣሜን። ንዓይ ንዓኻትኩም ከድሕነና ከሎ ተጠቕመሉ ናይ ኣምላኽ ብርሃን እዩ። ብናይ ኣምላኽ ብርሃን ተጠቒሙ ይድሕንና። ክብሪ ኩሉ ንእግዚኣብሔር ይኹን። ኣሜን። ስለዚ ከም ዝኣምሰለ ጎይታ ኣሎና። ብንጉስ ሰሎሞን ዝድነቑ እንታይ ኢሉ የሱስ ክርስቶስ? ካብ ሰሎሞን ዝዓቢ ኣበይ ኣሎ ኢሉ? ኣብዚ ኣሎ ኢልዎም። ነቶም ምቕባል ዝኣበይዎ፣ ነቶም ዝንዕቕዎ፣ ነቶም ገምገለ ደቋፀርዎ፣ ንዓታቶም ከምዚ ኢልዎም። ንሶም ብንጉስ ሰሎሞን እዮም ዝድነቑ። ኣብዚ ካብ ሰሎሞን ዝዓቢ ኣብዚ ኣሎ ኢልዎም። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እግዚኣብሔር ከድሕነካ እንተደልዩ ብርሃን ይጥቀም። ከድሕን እንተደልዩ ዝጥቀመሉ እንታይ እዩ? ብርሃን እዩ። ዝዓበየ ኣፅዋር ናይ እግዚኣብሔር ብርሃን እዩ። ስለዚ ንዓይ ንዓኻትኩምን ከድሕነና ከሎ ብብርሃን እዩ ተበጅና። ኣሜን። ኣብ ጸልማት ንዝመላለስ ሰብ ጸልማት ወሲኽካዮ ኣዝዩ ዝጽልምት፣ ኣዝዩ ከዳናገር። እንታይ ኢኻ ግን ትገብረሉ? እንታይ ትገብረሉ? ኣብ ጸልማት ዘሎ ሰብ ከተውፅኦ ትረአ ኾንካ ብርሃን ትሰደሉ። የሱስ ክርስቶስ ብርሃን ዓለም እዩ። ኣሜን። ንዓይ ንዓኻትኩም ብርሃንና እዩ። ኣምላኽ ዝተመስገነ ይኹን። ስለዚ በዚ ሓሳባት እዚ እንታይ ኢና ንርኢ እንተ ኢልና፣ ኣብ ዘበናት ኩሉ እግዚኣብሔር ንደቂ ሰብ ከድሕን እንከሎ ተጠቕመሉ እቲ ብሉፅ ዝኾነ ነገሩ ብርሃን ኢልና ኣሎና። ነዚ ኢየሱስ ክርስቶስ ኣነ ብርሃን ዓለም እየ ዝበለ ሓደ ከዓ ነታ ማሕበር ክርስቶስ ዘሸገራ ሰብ ነይሩ። ኩላትና ከም ንፈልጦ ሳኦል ዝበሃል ሰብ ብጣዕሚ ኣሸጋሪ ነይሩ። ብጣዕሚ ነታ ማሕበር ኣናዊፅዋ፣ ንሃዋርያ ኣናዊፅዎም፣ ደቀ መዛሙርቲ ኣናዊፅዎም። ኣይ ኣነ ንስኻትኩም እንተንኸውን እንታይ ምፈረድና ነርና? ሰብ ተዝኸውን እንታይ ምፈረዶ ንሳኦል? እወ፣ ንሕና ተዝኾነ እዚ ኣሲርካሲ፣ ኩርማጅ ጌርካሲ እምበልና፣ ምሽ? ኦቶ ኣሲርካስ ኢሉ እንድሕር ጠሚርካስ፣ ወላ ተደሃረምናዮ ማለት እዩ። ኣብ ሓደ ጸልማት ተዓጾ እምበልና። ኣምላኽ ግን ከምኡ ተጠቕመን። ኣሜን። ብኣምላኽ ባህ ክብለና ግባእ እዩ። ኣሜን ዶ ክሰምዕ? ንምንታይ? እግዚኣብሔር ምሳና ዘለዎ ጉዳይ ናይ ብርሃን ነገር እዩ። ኣሜን ዶ ክሰምዕ ኣሕዋተይ? ኣምላኽ ንዓይ ንዓኻትኩምን ብርሃን ኮይኑ እዩ ድሒኑና፣ ብርሃን ኮይኑ እዩ ዝጸረና፣ ብርሃን ኮይኑ ኸ እዩ ዝወድኣና። ስለዚ ብኣምላኽ ልብና እንታይ ክኸውን ኣለዎ? ክዓርፍ ኣለዎ። ዳዊት ከምኡ ኢሉ፣ "ኣምላኽ ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርሕ?" ኢሉ። ክብሪ ንእግዚኣብሔር ይኹን። ደፍርሕ ነገር ኣሎ ድዩ? መሊኡ። እንታይ ኢና ክንገብር ዝግባኣና? ኣምላኽ ብርሃነይን ምድሓነይን እዩ ክንብል ግባኣና እዩ። ኣሜን። ንምንታይ? ከቢድ ነገር የለን። ዝኸበደ ኣብ ዓለም ጸልማት ጥራይ እዩ። ዝሓለፈ እዋን ርኢና ነርና። ጸልማት ማለት ኣብ ሓንቲ ከረጢት ናይ ብዙሕ ውፅኢት እዩ። ድንቁርና ንበሎ፣ ሕማም ንበሎ፣ ስእነት ንበሎ፣ ሓጢኣት ንበሎ፣ ውድቀት ንበሎ፣ ዓመፅ ንበሎ፣ ምትሕልላፍ ንበሎ፣ እዚ ኩሉ ኣብ ቅድሚ እግዚኣብሔር ክምዘን ከሎ ብሓንቲ ከረጢት ጸልማት እዩ ዝብሎ እግዚኣብሔር። ስለዚ ምንቲ ክርዳእና ኢሉ ቀደም ካብ ድቕድቕ ጸልማት ናብ ዘገርም ብርሃን እንታይ ገበረና ይብል? ኣሳገረና ይብል። ኣምላኽ ዝተመስገነ ይኹን። ኣሜን ዶ ኣሕዋተይ? ንሕና ኣብ ገለ እዋን እንታይ ኢና ነርና? ጸልማት ኢና ነርና። ጸልማትና ኸዓ ድቁረፅ ጸልማት፣ ምንም ካብ ኣምላኽ ርሑቓት ዓመፅ ዝነበርና ብርሃን ገይሩ እግዚኣብሔር ናብ ዘገርም ናቱ ሓሳባት የእቲና ኣሎ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ነዚ ኢና ንጎይታ ነፍቅሮ ኣሕዋተይ። ነዚ ኢና ንእግዚኣብሔር እንስዕቦ። ነዚ ኢና ንእግዚኣብሔር ክንነብር ዝግባእ። ነዚ ኢና ንእግዚኣብሔር እንሰግደሉ። ምክንያቱ እዛ ብርሃን እዚኣ ኣብ ኣምላኽ ጥራይ ዘላ። እዚ ብርሃን እዚ እግዚኣብሔር ባዕሉ እዩ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ፣ እንታይ ኢሉ ኢየሱስ ክርስቶስ ካብ ሰሎሞን ዝዓቢ ኣበይ ኣሎ ኢሉ? ኣብ እስራኤል ኣሎ ኢሉ። ግን ፈሊጦሞ ድዮም? ፈሊጦሞ ድዮም ኣሕዋተይ? ኣይፈለጥዎን። ስለዚ እንታይ ኢና ንምሃር? ሓደ ነገር ናትካ ከይገበርካዮ ኣይትወርሶን ኢኻ። ካብ ውሽጥኻ ዘይወፀ ነገር ኣይትወርሶን ኢኻ። ነገራት ካብ ውሽጥኻ ክወፅእ ኣለዎ። ኣምላኽ ዝተመስገነ ይኹን። እግዚኣብሔር ካብ ውሽጡ ብዝወፀ እዩ ወሪሱና ንዓና። ስለዚ እዛ ሰበይቲ እዚኣ ኸዓ ንወዳ ዝረኸበቶ ካብ ውሽጣ ብዝወፀ ምንዋፅ እያ ረኺባቶ። ነገራት ኣይረኸብናዮን ናትና ስለ ዘይገበርናዮም ጥራይ እዩ። ናትካ ዘይገበርካዮ ኣይትረኽቦን ኢኻ። ለሰይ ንበል ትማሊ ክንመፅእ ከለና መንእሰያት ነዚ ገዛ ከልምፅዎ ፀኒሖምና። ነዚ ገዛ በቃ ማዕሪጎሞ። ሕጂ እዚ ብደገ ዝገበርዎ ብውሽጦም ቤትና እዩ እንተደኢሎም ኣይጠቅምን እዩ። እዚ ዝገብሮ ዘለኹ ሲ ናተይ እዩ ክትብሎ ክትክእል ኣለካ። ምክንያቱ ካብ ውሽጥኻ ዘይወፀ ኣይትወርሶን ኢኻ። ናትካ ዘይገበርካዮ ኣይትረኽቦን ኢኻ። ስለዚ እግዚኣብሔር ኣብ ጸልማትና ብርሃን ዝኸውን ምኽንያት እንታይ እዩ? እቲ ነገራት እቲ ናትና ንኽንገብሮ እዩ። ኣምላኽ ብርሃን ዝሃበና እንታይ ክንገብሮ እቲ ብርሃን እዩ? ናትና ክንገብሮ እዩ። እዋ ቃል ኣምላኽ ብርሃን ኢኹም ድዩ ዝብለናስ ወይስ ብርሃን ኣለኩም እዩ ዝብለና? እ? ኣይሰማዕኩን፣ ኣይሰማዕኩን። ብርሃን ኢኹም እዩ ዝብለና። ስለዚ እዚ ብርሃን እዚ ናትና ተደገርናዮ ኣይንወርሶን ኢና። ክብሪ ንእግዚኣብሔር ይኹን። ናይ እግዚኣብሔር ህያብ ናትካ ተደገርካዮ፣ እቲ ተገልግሎ ነገር ናትካ ተደገርካዮ ኣይትረኽቦን ኢኻ። ስለዚ እዚ ነገር እዚ ገይሮም ተጠፊኦም ናቶም ኣይገበርዎ ነይሮም ማለት እዩ። ናቶም ተገይሮሞ ግን ቤቶም ክኸውን እዩ፣ ንብረቶም ክኸውን እዩ፣ ናቶም ክኸውን እዩ፣ ክመላለሱ እዮም፣ ኣብኡ ክነብሩ እዮም፣ ናቶም ገብርዎ እዮም። እቲ ካብኡ ዝመፅእ ኩሉ ዓስቢ ከዓ ንዕኦም እዩ። ኣሜን ንክሰምዕ። እቲ ቆልዓ ዝወረሰቶ እዛ ሰበይቲ ናታ ስለ ዝነበረ ካብ ውሽጣ ብዝወፀ ኣምዑዕታ ተናዊፅያ ወዳ ረኺባቶ። ትውልድ ከዓ ንዓ ተዋሂብዋ። እግዚኣብሔር ክፈርድ ከሎ ትውላድ ንዓ መሊሱላ። ኣምላኽ ዝተመስገነ ይኹን። ስለዚ ነገራት ክንረኽቦ እንተ ደኣ ኮይንና ካብ ልብና ከወፅእ ኣለዎ። ካብ ልብና ክንደሊ ክንክእል ኣሎና። ኣብ ጸልማት ብርሃን ዝኸውን ክርስቶስ ኢየሱስ እዩ። ስለዚ ክርስቶስ ብርሃን ብዝኾነልና ነገር ክንወርስ ናትና ሓላፍነት እዩ። ኣምላኽ ዝተመስገነ ይኹን። ኣብ ግብሪ ሃዋርያት እንተ ደኣ ኸይድና እንተርኢና ናይ ሃዋርያ ጳውሎስ ታሪክ ክንሪኣ እውን ንኽእል ኢና። ናይ ሃዋርያ ጳውሎስ ኣብኡ እግዚኣብሔር ከመይ ገይሩ ብርሃን ከም ዝኾኖ ኣብኡ ኣሎ። ኣብኡ ኣሎ፣ ኣብኡ ክንርኢ ኢና። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ኣብ ምዕራፍ 9 ካብ ፍቕዲ 1 ኣትሒዝና እንተርኢና እንታይ እዩ ዝብል እቲ ሓሳብ? ግና ኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ ዝኾነ ይኹን በዛ መገዲ እዚኣ ዘለዉ ሰብ ሰብኡት ወይስ ኣንስቲ እንተረኸበ ኣኣሲሩ ንየሩሳሌም ምእንቲ ከምጽኦም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ ይብል። ክኸይድ ከሎ ኸዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዝሪኡ ኣንጸባረቐ። ኣምላኽ ዝተመስገነ ይኹን። ኣምላኽ ዝተመስገነ ይኹን። ብብርሃን ድባርኽ፣ ብብርሃን ድማርኸካ፣ ብብርሃን ድሕዘካ እግዚኣብሔር ጥራይ እዩ። ከምቲ ትገብሮ ደይኮነሲ በቲ ናቱ ባህሪ ገይሩ ዝማርኸካ እግዚኣብሔር ጥራይ ኣሕዋተ። ክብሪ ኩሉ ንእግዚኣብሔር ይኹን። ብጸልማት እንዳኸድና ብርሃን ኮይኑ መንዝዓና ክብሪ ንዕኡ ይኹን። እወ ስለዚ ነሰብ እዚ እግዚኣብሔር ክማርኾ ምስ ደለየ ጸልማት ኣይኮነን ሰዲድሉ፣ ጉድጓድ ኣይኮነን ኩዒትሉ። ታሪክ ንፈልጦ ኢና። ንዮሴፍ ከጥፍኡ ኣሕዋቱ እዮም ገይሮም ኣብ ተኳዓተ ጉድጓድ ደረበ እዎ ይብል። ናይ ገዛ ኣሕዋቱ ደቂ ኣቦኡ ደቂ ድዩ በቃ ሓደ ኣቦ ሓደ ኣደ ዘለዎም ኣብ ጉድጓድ ደረበ እዎ ይብል ንዮሴፍ ከጥፍኦ ምስ ደለዩ። ኣምላኽ ከምኡ ይገበረና ኣሕዋተ። እንታይ ገይሩ እግዚኣብሔር? እምብሽሲ ሓለፋ ዝኾነ ብርሃን ሰዲድሉ። ነቲ ብርሃንሲ ጸዳል ወሲኹሉ። ክብሪ ንእግዚኣብሔር ይኹን። ብድንገት ጸዳል ብርሃን ካብ ሰማይ ኣብ ዝርእዩ ኣንጸባረቐ፣ ናብ ምድሪ ወደቐ። "ሳውል፣ ሳውል፣ ንምንታይ እትሰጎኒ?" ዝብል ድምፂ ከዓ ሰምዐ ይብል። ኢየሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ኣምላኽ ከድሕነና ከሎ፣ ኣምላኽ ክብጀወና ከሎ ኣብ ቅድሜና ዘሎ ነገር ስለ ዝፈለጠ እዩ። ኣብ ቅድሜና እንታይ ኣሎ ስለ ዝፈለጠ እዩ እግዚኣብሔር ኣድሒኑና። እንታይ ክንከውን ከም ንኽእል እግዚኣብሔር ብብርሃኑ ርእዩ ኣድሒኑና። ኣብ እግዚኣብሔር ዘለና ተስፋ እዚ እዩ። በዚ ናይ ሎማዓንቲ ህይወትና ኣይልክዓን እዩ። እወ፣ እንታይ ደኣ በቲ እግዚኣብሔር ዝረኣየልና ቅድሚ ዘበናት፣ በቲ ኣብ ሓሳብ ኣምላኽ ብዘሎ ምኽሪ ኢና ኣብ ኣምላኽ ንፍለጥ። ክብሪ ንእግዚኣብሔር ይኹን። ኣሜን። ኣምላኽ ነፍሲ ወከፍና ክፈልጠና እንከሎ፣ ነፍሲ ወከፍና ክጽውዓና እንከሎ፣ በዚ ሕጂ ንኸሮ ዘይኮነስ በቲ ንጽባሕ ንግሆ እንኾኖ ርእዩ ኣድሒኑና። ስለዚ ኣብ መንጎና ዘይጠቅም ሰብ ኩሉ ብብርሃን ኣምላኽ ተጸውዐ ሰብ እዩ። እስኪ ብብርሃን ተጸዋዕኹ እየ ይበል ሓደ ሰብ። ኣምላኽ ብርሃን እዩ ልኢኹ ዘድሓነኒ ሰብ እየ ይበል። እቲ ሓቂ እዚ ኣሕዋተይ፣ ሎሚ እውን ክንሕዞ ዝግብኣና እግዚኣብሔር ብብርሃኑ ገይሩ ዝተበጀወና ሰባት ኢና። ንሱ ድማ "ጎይታ መን ኢኻ?" በለ። ጎይታ ኸዓ "እቲ ንስኻ ትሰጎ ዘለኻ የሱስ እየ፣ ኣብ ኣንፊ ብልሒ እንተ ኣድሓርካ ንርእስኻ እዩ ዝገደካ" እንዳበለ ይቕጽል። ኣምላኽ ዝተመስገነ ይኹን። ሽዑ እግዚኣብሔር ባሪኽዎ ንጳውሎስ። እንታይ ገይሩ ባሪኽዎ እንተኢልና፣ ናይ ደገ ዒንቱ ዓጺሉ። እቲ ዝሪኦ ረኣያ ንኽልውጥ ንሰናይ ነገር ይዕንቱ ሸፊንሉ። ኣምላኽ ካብ ክፉእ ነገር ይዕንትና ይሸፍን ኣሕዋተይ። ኣሜን ዶ ክሰምዕ? እወ፣ ካብቲ ብደገ ንሪኦ ደይጠቅም፣ ካብቲ ብደገ ዝተረዳእናዮ ሕማቕ ርድኢት እግዚኣብሔር ይዕንትና ሸፊኑ ንውሽጥና ይስርሓዮ። ስለዚ እንታይ ተጠቂሙ እንተኢልና፣ ሃዋርያ ጳውሎስ ይዕንቱ ሸፊኑ ሰለስተ መዓልቲ ብዘይ እኽሊ፣ ብዘይ ማይ፣ ብዘይ ወላሓት፣ ብጾመ ጸሎትን ኣብ ውሽጡ ይሰርሕ ነይሩ። ብርሃኑ ልኢኹ ንውሽጣ ገይርዎ ይሰርሖ ነይሩ። ኣምላኽ ዝተመስገነ ይኹን። እወ፣ እቲ ዝኸዶ፣ እቲ ዝገበሮ፣ እቲ ዝመጾ ኩሉ እንዳገለጸ ንውሽጡ ሰሪሕዎ። ኣምላኽ ዝተመስገነ ይኹን። ድሕሪ ሳልስቲ ሃናንያ ዝበሃል ሰብ መጺኡ ምስ ጸለየሉ እንታይ ኮነ ይብል? ካብ ኣዒንታ ወደቐ ይብል። ካብ ኣዒንትኻ ቅራፍ ይውደቕ ሓወይ፣ ካባይ ቅራፍ ይውደቕ። ኣምላኽ ዝተመስገነ ይኹን። ንእግዚኣብሔር ንምግልጋል ካብ ኣዒንትኻ ብብርሃን ኣምላኽ ቅራፍ ክወድቕ ኣለዎ። እቲ ንሪኤሉ ረኣያ ካባና ክወድቕ ክኽእል ኣለዎ። ሃዋርያ ጳውሎስ እዚ ምልዋጥ እዚ ምስ ረኸበ ኣብ ሓንቲ ቦታ ንድሕሪት ክምለስ ኣይንሪኦን ኢና። እኳ ደኣ ብብዙሕ ሽግር ክሓልፍ፣ ብብዙሕ መከራ፣ ብደገ ብውሽጢ፣ ብጸላእቲ፣ ብኣሕዋት፣ ብኣራዊት፣ እዚ ኩሉ ብጾም ጸሎትን ብምንቃሕ ኢሉ ዝገልጾ ክሓልፍ ከሎ፣ ካብቲ ኣብ ክርስቶስ የሱስ ዝነበረ ፍቕሪ ንሓንሳእ እኳ እንታይ ኣይኮነን? ኣይጎደለን። ንምንታይ እንተኢልና ብርሃን ረኺብዎ እዩ። ብርሃን ይርከበና ኣሕዋተይ። ብርሃን ይሕለፈና። ታሪኽና ለዊጡ ንክርስቶስ ርኢና ክንነብር ክንስዕብ ዝገብረና ናይ እግዚኣብሔር ብርሃን እዩ። ኢየሱስ ክርስቶስ ጎይታ እዩ። ኣሜን። ሕራይ ኣብ ፍቕዲ 13፣ ምዕራፍ 13 እሞ ንኺድ። ኣብኡ ብቲ ሓሳባት ምዕራፍ 13 ፍቕዲ 46፣ 46፣ 47 ብሓንሳእ እየን ዘለዋ። ከም ብበልኩም እየ፣ ደሓን ግዜ ንኽንቁጥብ ግዜ ኸድና ስለ ዘሎ። ጳውሎስን በርናባስን ከኣ ተቢዖም ከም ዝበሉ፣ ቃል ኣምላኽ ቅድም ንዓኻትኩም ክንገር ይግባእ ነይሩ። ካብ ደፋእኩምዎን ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ካብ ፈረድኩም፣ እግዚኣብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ነህዛብ ብርሃን ገበርኩኻ። እስኪ ብርሃን ገበርኩኻ በሉ። ብርሃን ገበርኩኻ ኢሉ ኣዚዙና እዩ ይብል። ኣምላኽ ዝተመስገነ ይኹን። ብብርሃን ዝደሓነ እንታይ እዩ ዝኸውን? ብርሃን። እወ፣ እቲ ኣመጻጽኡ፣ እቲ ኣደሓሕንኡ ግደ ኣለዎ። ስለዚ ሰብዚ ብብርሃን ኣምላኽ ድሒኑ፣ ነቲ ዝረኣየ ብርሃን ከ ኣገልጋሊኡ ኮይኑ ኸ ዕድሚኡ ሙሉእ ነይሩ። ኢየሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ስለዚ እንታይ እዚ ብርሃን ዝተልና? እዚ ብርሃን እዚ ኣነን ንስኻትኩምን ኢና ሎማዓንቲ። ብዛዕባ ጳውሎስ ክንዛረብ ኣይኮናን። እዚ ሓሳብ እዚ ንሪኦ ዘለና ምኽንያት እንታይ እዩ ተልና? ብዛዕባይን፣ እስኪ ብዛዕባ ይበሉ። ብዛዕባ እዩ እዚ ነገር እዚ። እወ፣ ወንጌል ዮሃንስ ክና ክንርኢና ብዛዕባና ምዃኑ እዚ ሓሳባት እዚ። እግዚኣብሔር እዚ ብርሃን እዚ ኣባና ዘቐመጦ ብርሃን ምዃኑ ቃል ኣምላኽ ንሪኦ ኢና። ኣምላኽ ዝተመስገነ ይኹን። ስለዚ ኣብ ፍቕዲ 1 እንታይ ይብል? ወንጌል ዮሃንስ ምዕራፍ 1 ፍቕዲ 1፣ "ቃል ብመጀመርታ ነበረ" ኢሉ። እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት። ህይወት ኣብ ምን ነበረት? እታ ህይወት ከዓ እንታይ ነበረት? ብርሃን ሰብ ነበረት ይብል። ኢየሱስ ክርስቶስ ጎይታ እዩ። ብርሃን እውን ኣብ ጸልማት የብርህ፣ ጸልማት ክንታይ ገበሮን? ኣምላኽ ዝተመስገነ ይኹን። ንቐጽል። ኣብ ፍቕዲ 8፣ ሶሪ፣ 9፣ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኣይተቐበልዎን። ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል፣ እስኪ በሉ፣ መሰል በሉ፣ ሃቦም። ኣነ ንስኻትኩምን ሕጂ ኣብቲ ብርሃን እንታይ ኣሎና? እንታይ ኣሎና? ኣይሰምዕ ኣለኹን። እንታይ ኣሎና? ኖ፣ ኖ፣ እዚ ኣዘራርባና መሰል ከም ዘይብልና እዩ። እወ፣ እቲ ኣዘራርባና መሰል ከም ዘይብልና እዩ። መሰል ኣለኒ ክንብል ክንብል ኣለና። ኣምላኽ ዝተመስገነ ይኹን። ሓዳይ ትብዓት እግዚኣብሔር የድልየና እዩ ኣብዚ ነገር እዚ። ብርሃን ኣምላኽ ክንለማመድ ተኮይና፣ ኣሕዋተይ፣ ብርሃን ኣምላኽ ክንለማመድ ተኮይና፣ ኣብዚ ብርሃን እዚ ትብዓት ዋንነት ከድልየና እዩ። ኣብዚ እንታይ ኢሉ? እቲ ብርሃን ኣብ ጸልማት የብርህ፣ ጸልማት ግና፣ ጸልማት ክሕዘካ ይፍትን እዩ ማለት እዩ። ጸልማት ክዓግተካ ይፍትን እዩ። ስጋዕ ጥሒስካዮ ትወፅእ፣ ስጋዕ ትስዕሮ ምፍታኑ ኣየቋርፅን እዩ። የሱስ ግን ምሳና እዩ። ኣሜን። የሱስ ግን ጎይታ እዩ። ኣብቲ ብርሃን የሱስ እንታይ እዩ? ኣምላኽ እዩ። ስለዚ ኣነ ንስኻትኩምን መሰል ከም ዘለና ሎማዓንቲ ክንፈልጥ ይግባአና እዩ። እስኪ እዚ ቃል ዝሓንስ ኣስተንትንዎ። መሰል ኣለኒ እስኪ በሉ። መሰል ኣለኒ በሉ። መሰል ተዋሂብኒ እዩ ብኣምላኽ በሉ። ንዝኣምንዎ ዘበሉ፣ ብስሙ ንዝኣምኑ ውሉድ ኣምላኽ ክኾኑ እንታይ ሃቦም? ሕራይ። እቲ መሰል እዚ ከምቲ ቃል ኣምላኽ ዝነገረና ዘሎ ንነፍሲ ወከፍ ሰብ ዘብርህ ብርሃን ሓቂ እዩ ድብል። እቲ ተቐበልናዮ መሰል እንታይ ተልና? እቲ ሒዝዎ ድመፀ እዩ። ኣነ እንተ ደኣ ከውርስ ተኾይነ ብዘለኒ እየ ዘውርስ፣ ሓቀይ? ሕጂ ኣነ ብዛዕባ ዓብዪ ህንፃ እንተደይብለይሲ ከውርሰኩም ኣይክእልን እየ። እንታይ ደውርሰኩም? ኣብዘን ማሕፍላይ ዘለዋ ጥራይ ደውርሰኩም። ምሳይ ወይ ከዓ ንዓይ ዘለኒ ጥራይ ንሰብ ድህብ እንተ ደኣ ክህብ ተኾይነ፣ ብዘይብለይ ክህብ ኣይክእልን እየ። ጎይታ ከዓ ክበና እንተኾይኑ በቲ ሒዝዎ ድመፀ ይድበና። ኣሜን ዶ ክሰምዕ? ጎይታ ድሃበና እቲ ሒዝዎ ድመፀ ነገር ጥራይ ይህቡና። ንሱ ከዓ እንታይ ተልና? ንነፍሲ ወከፍ ሰብ ዘብርህ ብርሃን ሓቂ። ስለዚ ኣነ ንስኻትኩምን ብኻሊእ ኣዘራርባ ብርሃን ሓቂ ኢና ማለት እዩ። ኣሜን ዶ ክሰምዕ? ምክንያቱ መሰልኩም ኣይተቐበልኩም እንዲኹም? እስኪ መሰል ዘይተቐበለ ሰብ ምልክት ይግበረለይ። ደኣመነ ሰብ፣ ንጎይታ ዘይተቐበለ ሰብ እንተሎ መሰል የብሉን። ንጎይታ የሱስ ክርስቶስ ከም መድሓኒ ዝተቐበለ ሰብ መሰል ወይ ከዓ እቲ ዝተዋህቦ ብርሃን ዘይምቕባሉ ንኣምላኽ ኣገርሞ እዩ። ንኣምላኽ ደንቆ እዩ። ስለዚ እዚ ብርሃን እዚ ንዓና ተዋሂቡና ኣሎ። ኣሜን። እዚ ብርሃን እዚ ንመን ተዋሂቡ ኣሎ? እዚ ብርሃን እዚ ኣብ ውሽጥና ኣሎ እስኪ በሉ። እወ፣ ምስ ክርስቶስ ኣበይ ኣሎ? ኣበይ ኣሎ? ሕራይ እሞ ኣውፂእና ንፈልጥ ዶ? ሕቶ፣ እዚ ብርሃን እዚ ክንቀሳቐስ ኣዚዝና ንፈልጥ? ኣሎ ኢልኩም ኣለኹም፣ ብቓላትኩም ሕጂ ዝሕዘኩም ዘለኹም። ጎይታ ስለ ተቐበልና፣ መሰል ረኺብና ኢና ካብ በልና፣ እንታይ ኣለና ውሽጥና? ኣነ ብርሃን ዓለም እየ እስኪ በሉ። ኣብ ማቴዎስ 5 ከምኡ ይብል 14፣ ንስኻትኩም ጨው ምድሪ፣ ንስኻትኩም ብርሃን። እወ፣ ሎማዓንቲ እንታይ ደልየ ዘለኹ ብሓጺሩ፣ እዚ ብርሃን እዚ ክንለማመዶ ደልየ ኣለኹ። ኣሜን ዶ ክሰምዕ? እወ፣ እዚ ናይ ብርሃን ኣጽዋር ሎማዓንቲ ክንፍትኖ ደልየ ኣለኹ። ናብ ኣእዳውና ክነምጽኦ፣ ናብ ሓሳባትና ክነምጽኦ፣ ክንልእኾ ናብ ኩሉ ኣካላትና። እንተለኩም ጥራይ ግን፣ እንተሎ ውሽጥና እዩ። ተደየለ ክንገብሮ ንኽእል ኢና። ኣሎ ዝብል ሰብ እንተሎ ግን ክንለማመዶ ኢና ሎማዓንቲ። ኣሜን ዶ ክሰምዕ ኣሕዋተይ? እወ፣ ክርስትና ሃይማኖት ኣይኮነን። ንሕና ንስዕቦ ጎይታ ህያው እዩ ኣሕዋተይ። ኣሜን። ኣብቲ ንሕና ምስኡ ሰሚዕና ንገብሮ ክግለጽ ዝኽእል ጎይታ እዩ። ርእሱ ብዘይ ምስክር ዲሓድግ ጎይታ እዩ። ስለዚ ኣብ ጸልማትና ሕጂ እንታይ እዩ እንተልና፣ ብዙሕ እዋን ጸሊና ደይምለሰልና፣ ሓሚምና ደይንፈወሰሉ ምኽንያት እንታይ እንተልና፣ ጌጋ ጸሎት ስለ ንጽሊ እዩ። ከመይ ኣይበልኩምን? ኣነ ሎማዓንቲ ክነግረኩም እየ። ዝለኒ፣ ዝለኒ፣ ዝለኒ ንብል፣ ነቲ ሕማማት፣ ነቲ ናትና ምስ ንዓና ደይተገበአ። ስለዚ ከም ቃል ኣምላኽ፣ ንሕና ነቲ ኣብ ውሽጥና ዘሎ ክንለማመዶ ተደይ ክኢልና፣ እቲ ብደገ ዝመጽእ ክወርሰና ብግዲ እዩ። ብርሃን ምዃንና ተደይ ኣሚንና፣ ነገራት ክወርሱና ብግዲ እዩ ይብል ኣለኹ። ስለዚ እግዚኣብሔር ዝደልየና ንዓይ ንዓኻትኩም እንተ ኣብ ውሽጥና ዘሎ ሓቂ፣ ኣብ ውሽጥና ዘሎ ብርሃን ክለማመዶ ይደልየና። ክስቶ ዘዝጽልየለይ፣ ክስቶ ዘዝቐብኣኒ ንብል ኖ። መጀመርታ ጽቡቕ እዩ ንሱ፣ ቃወም የለኹን። ግን ኣብ ውሽጥና ዘሎ ነገር እንታይ ምዃኑ ክንፍትኖ እግዚኣብሔር ደሊ እዩ። ኣብ ካልኣይ ቆሮንጦስ ከምኡ ይብል፣ ክርስቶስ ኣባኻትኩም ከም ዘሎ ዶ ኣይትፈልጡን ኢኹም ይብል። እስኪ ክርስቶስ ኣበይ ኣሎ በሉ። ክርስቶስ ኣበይ ኣሎ? ንሱ ኸኣ ብርሃን ዓለም እዩ። ኣብ ጸልማት ዘብርህ ብርሃን እዩ። እቲ ጸልማት ኸኣ ጸልማት ክዓግቶ ኣይክእልን እዩ። ኣምላኽ ዝተመስገነ ይኹን። ሎማዓንቲ እቲ ኣብ ውሽጥና ዘሎ ብርሃን ንለማመዶ ኣሕዋተይ። ብሓንሳብ ፍሉይ ብምልኣት ክግለጽ ይኽእል እዩ። ቃል ኣምላኽ ኣብ ምሳሌ ግን እንታይ እዩ ዝብል? 4:13፣ 18 እንታይ እዩ ዝብል? ብርሃን ጻድቃን ግን ከም ብርሃን ወገግታ እያ፣ ክሳዕ ፍጹም መዓልቲ ዝኸውን እናወሰኸት፣ እናወሰኸት፣ እናወሰኸት እስኪ በሉ። እንዳወሰኸ በሉ። እንዳወሰኸ ክሳዕ ፍጹም መዓልቲ ዝኸውን ይበርህ ኢልዎ። ኣምላኽ ዝተመስገነ ይኹን። ስለዚ ኣበይ በጺሑ ኣሎ ሲ ፈቲና ዶ ንፈልጥ ኣሕዋተይ? ኣበይ በጺሑ ኣሎ እዚ ብርሃን እዚ? ኣብ ወጋሕታ ድዩ ዘሎ? ሰዓት 9 ድዩ በጺሑ ዘሎ? 11 ድዩ ዘሎ? ክንፍትኖ የድልየና እዩ። ኣሜን ዶ ክሰምዕ? እወ፣ ንዛረቦ ዘለና ትዕቢት ኣይኮነን፣ ቃል ኣምላኽ እዩ ኣሕዋተይ። ንዓለም ብርሃን ክንከውን እንተኾይንና፣ ካብ ውሽጥና ዝወፅእ ብርሃን ክንፍትኖ የድልየና እዩ፣ ክንፈልጦ የድልየና እዩ። ክርስቶስ ኣባታትና ተስፋ ክብሪ ምዃኑ ሰብ ከይነገረና፣ ከይተሰበኽና ክንፈልጦ ግባኣና እዩ። ኢየሱስ ክርስቶስ ጎይታ እዩ። ከም ኖርማል ሰባት ኮፍ ኢልና ከምኡ ኣይኮነን መንነትና እብለኩም ኣለኹ። ብርሃን ተቐበሉ፣ ብርሃን ዝወረሱ፣ ብርሃን ዝተመልኡ፣ ብብርሃን ክግለጹ እግዚኣብሔር ዝጽበዮም ሰባት ኢና። ወለማዓንቲ ካብ ዘለናዮ ቦታ እንታይ ንኹን መስለኩም? ፍንሕንሕ። እወ፣ እቲ ብርሃን ጸዋዒ ሎማዓንቲ። ኣብ ዘሎ ካብ በልና፣ እስከ ኣብ ዘሎ በሉ ብርሃን። ከብድኹም ሓዙ። ከብድኹም ሓዙ ኣሕዋተይ። ኣብዚ ዓደስ ጥራይ ኣይኮነን ዘሎ፣ ብርሃን ኣሎ። ዓደስ፣ ሽሮ፣ ገለመለ ጥራይ ኣይኮነን ዘሎ። ኣብዚ ከምኡ ተሰሪ ጌጋ። ኣብዚ ብርሃን ክርስቶስ ኣሎ። ኣሜን። ከም መሰል ተዋህበና። እግዚኣብሔር ድኸብረሉ፣ ንሕና ክንከብረሉ ይኮነን፣ ክንሪኦ ናብ ቃል ኣምላኽ። እግዚኣብሔር ጥራይ ድኸብረሉ ብርሃን ተቐበልና ሰባት ኢና። ነዚ ኸዓ ክንለማመዶ ናተይ ናታትኩምን ሓላፍነት እዩ። እንታይ ይብል ኣሎ ሕጂ ብዝሪኡ እንተ ርኢናዮ እንታይ ይብል? ንሳቶም ከዓ ካብ ኣምላኽ እምበር ካብ ደም ወይስ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም ይብል። እንታይ ማለት እዩ ተልና፣ እዚ ብርሃን እዚ ምስ ናይ ምድራዊ ዘርእና፣ ምስ ናይ ምድራዊ ዓሌትና ዝተሓሓዝ ወላ ሓንቲ ነገር የብሉን። እስኪ በሉ፣ የብሉን። ምስ ኣቦይ፣ ምስ ኣባሓጎይ፣ ምስ ኣባሓጎይ ዝተሓዝ ነገር ወላ ሓንቲ የብሉን። እዚ ፒርሊ ካብ ሰማይ ካብ ላዕሊ ተቐበልክዎ ብርሃን እዩ። ኣሜን እናሰምዕ። ኣብ ኩሉ ኸ የብርህ። ኣብ ኩሉ እንታይ ይገብር? የብርህ። እስኪ በሉ። እወ፣ ኣብ ኩሉ እዩ ደብርህ፣ ግን ክለማመዶ የድልየና እዩ። ምክንያቱ ኣምላኽ ንስኻትኩም ብርሃን ዓለም ኢኹም ካብ በለ፣ መን ይኽልክሎ ንእግዚኣብሔር? መን ይቃወሞ ንእግዚኣብሔር? ኣሕዋተይ፣ ድቃወሞ ኣሎ ንእግዚኣብሔር? ኣይኮነን ዝብል ኣሎ ዶ? ኣሎ ዶ? እዚኦም ኣይኮኑን ብርሃን ዝብል ኣሎ ዶ? ስለዚ ኣነ ንስኻትኩምን ንኸይንግለጽ ምኽንያት የለን ማለት እዩ። ኢየሱስ ክርስቶስ ጎይታ እዩ። ሎማዓንቲ ግን ክንትስእ ኢና ኣሕዋተይ። ኣሜን። እቲ ኣባና ዘሎ ብርሃን ክንለማመዶ ኢና። ባዕላትና ኸ ክንፈልጥ ኢና እግዚኣብሔር ምሳና ከም ዘሎ። ክርስቶስ የሱስ ኣባኻትኩም ከም ዘሎ ኣይትፈልጡን ዲኹም ቃል ክፍጸም እዩ ሎማዓንቲ። ዝኣምን ሰብ ተሎ ኣሜን ይበል። ኣብ መንጎ ብርሃንን ጸልማትን ማእከላይ ዝበሃል ነገር የለን። ዝኣመነ ተጠምቀ ዘበለ ክድሕን ጽሑፍ እዩ። እቲ ዝደሓነ ውሉድ ክኸውን ጽሑፍ እዩ። እቲ ዝተወልደ ብርሃን እግዚኣብሔር ክቕበል ወይ ከዓ ክወርስ መሰል ገይሩ ክቕበሎ ከዓ ጽሑፍ እዩ። ጽሑፍ ክፈርስ ከዓ ኣይከኣልን እዩ። ስለዚ ሎማዓንቲ ሕማምና ደይኮናሲ ብጸጋ እግዚኣብሔር ኣብ ኩሉ ኣካላትና እቲ ብርሃን ንለማመዶ። ኣሜን። እቲ ብርሃን ዝጓዓዝ ብርሃን እዩ። እስኪ፣ ክንደይ ሰባት ኣለኹም ትፈልጡ ብርሃን ክንደይ ይጓዓዝ? 186,262 ማይልስ ፐር ሰከንድ እዩ ዝጓዓዝ። እስክሞ ዶ? ወይስ ግሪክ ኮይኑ እቲ ቃል? እቲ ብርሃን ዝጓዓዞ ፍጥነት መግለጺ የብሉን ማለት እዩ። ብኻሊእ ኣበሃህላ ኣባና ዘሎ ብርሃን ክኸይድ ይኽእል እዩ ማለት እዩ። ኣሜን ነሰምዕ። እንኳን ዶ ንኣካላትና ሲ ናብ ካሊእ ቦታ ክበጽሕ ዝኽእል ብርሃንና ተቐቢልና፣ ክብሪ ንእግዚኣብሔር ይኹን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ክርስቶስ ኣነ ብርሃን ዓለም እየ ዝበለ እንታይ ስለ ዝኾነ እዩ? ብርሃን ስለ ዝኾነ እዩ። ንምንታይ ኣድሒኑና? ብርሃን ክገብረና። ብርሃን ክገብረኒ ዝብል ሰብ ኣሎ ዶ? ብርሃን ክኸውን እየ ዝፀዋዕኹ ዝብል ሰብ ኣሎ? ንእግዚኣብሔር ክብል ተስኢና ክንፅሊ ኢና። ኢየሱስ ጎይታ እዩ። ኣሜን። ሓደ ቃል ከንብብ እየ፣ ብኡ ክንፅሊ ኢና። በቲ ቃል ጥራይ ክንፅሊ ኢና ኣሕዋተይ። ኣሜን። ብቃል ኣምላኽ ጥራይ ክንፅሊ ኢና። ናይ እግዚኣብሔር ብርሃን ኣባይን ኣባኻትኩም ምእንቲ ክግለጽ። እምበኣርሲ ምሳታቶም ሕብረት ኣይሃልኹም ይብል ቃል ኣምላኽ። ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ነርኩም ኢኹም እሞ ብጎይታ ግን ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ ይብል። ብርሃን ኣለኒ እስኪ በሉ። ብርሃን ከዓ ገይሩኒ ይበሉ። በዚ ክንፅሊ ኢና። ኣምላኽ ዝተመስገነ ይኹን። ሕጂ እንታይ ኢና ንፅሊ ኣሕዋተይ? ከም ሃይማኖት ኣይኮነን ክንፅሊ። ናባይ ናባይ ርኣዩ። ብሃይማኖት ኣይኮነን ክንፅሊ። ነዚ ብርሃን እዚ ክለማመዶ ክንፅሊ ኢና። ኣሜን። ካብዚ እንዳተንቀሳቐሰ ኣብ ዘሕመና ቦታ ባዕላትና ክንጽሊ ኢና። ማንም ሰብ ኢድ ኣንብረልናን እዩ። ባዕላትና በዚ ብርሃን እናጸዋዕና ክንፍወስ ኢና ኣብ ቅድሚ እግዚኣብሔር። ደሸግርና ነገር እንተሎ እዚ ብርሃን እዚ ክንጽውዕ ኢና ሎማዓንቲ። ኣሜን። ብርሃን ኣምላኽ ኣብ ጸልማት የብርህ። ጸልማት እንታይ ገበሮን? እንታይ ገበሮን? እንታይ ገበሮን? ጸልማት ክሕዞ ዝኽእል ብርሃን ኣይተቐበልናን። ብርሃን የሱስ ክርስቶስ ህያው እዩ ኣሕዋተይ። ኣሜን። ንኹሉ ጸልማትና ዘርሕቕ እዩ። ንኹሉ ሓጢኣት ዘርሕቕ እዩ። ንኹሉ ከቢድ ነገር፣ ደይምሹእ ነገር ዘርሕቕ እዩ። በዚ ኣሚንና ክንጽሊ ኢና። እግዚኣብሔር ንዓና ክዛረበና እዩ ሎማዓንቲ። ካብ ውሽጥና ዝንቀሳቐስ ነገር ኣሎ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ንጸሊ። ሃሌሉያ። ክብሪ እንዳሃብኩምዎ፣ ክብሪ እንዳሃብኩምዎ፣ ክብሪ ሃብዎ ነዚ ኣምላኽ እዚ። ክብሪ ሃብዎ ኣሕዋተይ። ተተረዲእና ቃል ኣምላኽ ብርሃን ዝገበረካ ጎይታ እዩ። ሃሌሉያ። ብብርሃን ዝባረኸካ እዩ። ሃሌሉያ። ኦ ኢየሱስ፣ ኢየሱስ በልዎ። ሃሌሉያ። ዘይትሕፍር ጎይታ፣ ዝበልካዮ ቃል ትፍጽም። ብርሃን ዓለም ክኸውን፣ ጨው ምድሪ ክኸውን ጸዋዕካኒ ንስኻ ኢኻ በልዎ። ሃሌሉያ። ቃል ሒዝኩም፣ ቃል ሓዝ መጀመርታ። ሃሌሉያ። ብስምዒት ኣይኮነን። ቃል ኣምላኽ ሓዝ። ሃሌሉያ። ብርሃን ክኸውን መሰል ሂብካኒ ኢኻ በልዎ። መሰል የለ መዓልቲ ለማመዶ ኣለኹ በልዎ። ሃሌሉያ። ብርሃንካ ሎማዓንቲ ይውፅእ ካብ ውሽጠይ በልዎ። ሃሌሉያ። ብርሃንካ ይገለጽ በልዎ። ሃሌሉያ። ኣብ ጸልማት ዘበለ፣ ኣብ ኩሉ ጸልማት ብርሃን እግዚኣብሔር ይገለጽ። ሃሌሉያ። ኩላትና ንጸሊ። ኣብ ጸልማተይ በሉ፣ ኣብ ጸልማት በሉ፣ ብርሃንካ ይብራህ በሉ። ሃሌሉያ። ኣብ ጸልማተይ በሉ። ኣብ ጸልመተካ ነገር ማለት እዩ። ሃሌሉያ። ኣብ ዘይበርሃልካ ነገር ማለት እዩ። ንሱ ብርሃን እዩ። ኣምላኽ ዝተመስገነ ይኹን። ንሱ ብርሃን እዩ። ሃሌሉያ። ኣብኡ ኸ ጸልማት የልቦን። ሃሌሉያ። ኣምላኽ ብርሃን እዩ ይብል ቃል ኣምላኽ። ኣብኡ ኸ ሓንቲ እኳ ጸልማት የልቦን ይብል። ክብሪ ንእግዚኣብሔር ይኹን ኣሕዋተይ። ሃሌሉያ። ሎማዓንቲ ነዚ ጎይታ ዝነኽብሮ። ሃሌሉያ። ቃል ብምሓዝ ነዚ ብርሃን ብምልምማድ ንጎይታ ነኽብሮ። ሃሌሉያ። ኢየሱስ ንበል። ሃሌሉያ። ብርሃን ዓለም ካባይ ትገለጽ በልዎ። ሃሌሉያ። ተንቀሳቐስ ካብ ውሽጠይ በልዎ። ሃሌሉያ። ናብ ሓሳባተይ ንዓ በልዎ። ሃሌሉያ። ናብዚ ምጻእ ጎይታ። ሃሌሉያ። ብብርሃንካ ተገለጽ በልዎ። ኣብ ጸልማተይ ተገለጽ በልዎ። ሃሌሉያ። ኣብቲ ደይከውን ነገር ተገለጽ በልዎ። ኣብቲ ዝኸበደኒ ነገር ብርሃንካ ይገለጽ በልዎ። ጸልዩ ኩልኻትኩም ልሳንኩም ከፊትኩም። ኣብ ውሽጥኻ ዘሎ ብርሃን ተለማመድ ሓወይ ሎማዓንቲ። ሓፍተይ፣ ኣብ ውሽጥኺ ብርሃን ኣሎ። ሃሌሉያ። ቃል ኣምላኽ ደውረሰካ፣ ኣምላኽ ድሃበካ፣ ብኢድ ሰብ ዘይኮነ፣ ብፍቓድ ሰብ ዘይኮነ፣ ካብ ውሽጥኻ ድወፅእ ሩባታት ዓይኒ ማያት ኮይኑ ተቐሚጡ ዘሎ። ሃሌሉያ። ንኹለንትናኻ ደስቲ ውሒዝ ኣሎ ውሽጥኻ። ንኹለንትናኻ ድበፅሕ ናይ እግዚኣብሔር ብርሃን ኣሎ ብልብኻ። ኢየሱስ ጎይታ እዩ። ሃሌሉያ። ባርኽዎ። እንዳባረኽኩሞ። ሃሌሉያ። ተገለጽ ብብርሃን በልዎ። ሃሌሉያ። ተገለጽ ብብርሃን እግዚኣብሔር። ኣብ ኣብራኸይ በልዎ። ኣብራኽካ ሕመርካ እዩ። ጸሊ ኣብኡ ብሽም የሱስ ክርስቶስ። ርስኻ ትሓመም ኢኻ። ኣብኡ ጸሊ ብርሃን እግዚኣብሔር ክግለጽ። ኣብ ጸልማት ብርሃን እዩ ዝበለ እግዚኣብሔር። ጸልማት ዘይሕዞ ብርሃን ኣሎ። ሃሌሉያ። ኢየሱስ ጎይታ እዩ። ጎይታ ኣመስግነካ ኣለኹ። ኣብ ጸልማትና ብርሃን ስለ ዝኾንካ፣ ኣብቲ ዝሸገርና ነገር ንስኻ ብርሃን ስለ ዝኾንካ፣ ኣብ ሕማምና ብርሃን ስለ ዝኾንካ፣ ኣብ ሽግርና ብርሃን ኢኻ ንስኻ። ኣብ ኣካላተይ በሉ፣ ኣብ ነፍሰይ በሉ፣ ኣብ መንፈሰይ በሉ፣ ኣብ ስጋይ በል። ሃሌሉያ። ኣብኡ ብርሃን እዩ ጎይታ። ሃሌሉያ። ብርሃን ኢየሱስ ኣብኡ። ሃሌሉያ። ሕማማት ኣሎ ሎማዓንቲ ጸሊ ሓወይ፣ ነግረካ ኣለኹ። ኣብ ቅድሚ እግዚኣብሔር፣ ኣብ ቅድሚ ብርሃን እግዚኣብሔር ክቐውም ዝኽእል ጸልማት የልቦን። ኣብ ቅድሚ እግዚኣብሔር ጠጠው ክብል ዝኽእል ጸልማት የለን እብለካ ኣለኹ። እብለክ ኣለኹ ሎማዓንቲ ጸሊ ባዕልኻ። ናብ ኣእዳውካ ጽዋዓዮ ብርሃን እግዚኣብሔር። ናብ ኣእዳውካ ጽዋዓዮ ኣሕዋተይ። ሃሌሉያ። ቅድሚ ሕጂ ዓመፅቲ ነርና፣ ኣእዳውና ንብዙሕ ነገር ተጠቐምናሉ ሰባት ኢና። ሎሚ ግን ንብርሃን እግዚኣብሔር ንጠቐመሉ ኣሕዋተይ። ሎሚ ግን ንሓሳብ እግዚኣብሔር ኣእዳውና፣ ኣጋርና፣ ኩሉ ነገራትና ንጠቐመሉ። ሃሌሉያ። የስ፣ ኣብ ዘሕመካ ነገር ብኢድካ እንዳሓዝካ ጸሊ ባዕልኻ። ሃሌሉያ። ኣብቲ ዘይከኣል ነገር፣ ሃሌሉያ፣ ኣብቲ ሓኻይም ኣይከኣልን እዩ ዝበሉኻ ብርሃን ኣለካ። ሎማዓንቲ ነግረካ ኣለኹ። ኣባኻ ዘቐመጦ እግዚኣብሔር ምስ ክርስቶስ የሱስ ኣትዩ ዘሎ ብርሃን ኣሎ ውሽጥኻ። ብራህ በልዎ። ሃሌሉያ። ብራህ ጎይታ ኣብ ህይወተይ በልዎ። ሃሌሉያ። ብራህ በልዎ። ሃሌሉያ። ኣብ መንፈስ፣ ነፍሲ፣ ስጋይ ብራህ በልዎ ኢየሱስ። ሎማዓንቲ ከይበርሀ ከይትሓድጎ ነዚ ጎይታ እዚ። ተለማመዶ እዚ ብርሃን እዚ። ሃሌሉያ። የማነ ጸጋምካ ዘሎ ሰብ ኣይትረኣዮ፣ ጉዳይካ ግበር። እቲ ብርሃን ኣብ ውሽጥኻ እዩ ዘሎ። ኤኒወይ ምስ ሰብ የለን፣ ኣባኻ እዩ ዘሎ፣ ኣባኺ እዩ ዘሎ እቲ ብርሃን። ተለማመዶ፣ ተለማመድ ሓወይ፣ ተለማመድ ሓፍተይ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዘደንቕ ጎይታ እዩ ኣባኻ። ዘገርም ኣምላኽ እዩ ንዓኻ። ኣባኻ ህያው ምዃኑ ሎማዓንቲ ክትሪኦ ኢኻ። ሃሌሉያ። ተኣሚንካ ጥራይ ጸሊ። ከም ቃሉ ጥራይ ጸሊ። ሃሌሉያ። ስለ መሰልካ የመስግነካ ኣለኹ እንዳበልካ ሓዝ። ሃሌሉያ። ኣብ ዝሸገረ ቦታ ሓዝ። ሃሌሉያ። ሕቖኻ ዘሕመካ ሓዝ ኣብኡ ብስም ኢየሱስ። ብስም ኢየሱስ ብርሃን ኣምላኽ ኣብ ዘለዎ ጸልማት ኣይስልጥንን እዩ። እቲ ብርሃን ኣብ ጸልማት የብርህ፣ ጸልማት ግና ኣይሓዞን ተጻሒፉ እዩ ሓወይ። ሃሌሉያ። Thank you, Jesus. Thank you, Jesus. ኣብ ሓሳባትካ ጸልማት ኣሎ፣ ኣብ ሓሳባትኪ ጸልማት ኣሎ፣ ንጸሊ። ኣብ ውሒስካ ጸሊ። ሃሌሉያ። ፈውስ በሎ ንሓሳባተይ፣ ፈውስ በሎ። ሃሌሉያ። ፈውስ። ኢየሱስ ብብርሃንካ ተገለጽ በልዎ። ሃሌሉያ። ዝኸበደ ዝሸገረ ነገር ኣሎ፣ ጸሊ። ብርሃን እግዚኣብሔር ህያው እዩ። ሃሌሉያ። Thank you, Jesus. Thank you, Jesus. ኣምላኽ ህያው እዩ። ኣሜን። ኣምላኽና እንታይ እዩ? ሕራይ። እዚ ሎማዓንቲ ዝረኣናዮ ወንደርፉል ላይፍ ክንነብር ተኾይኑ ኣብዚ ምድሪ እዚ፣ ኩሉ ሻዕ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ፣ ክርስቶስ የሱስ ኣብ ውሽጥና ተስፋ ክብሪ ምዃኑ እንፈልጠሉ ሓደ መንገዲ እዩ። ካልኣይ የብሉን። ሓደ መንገዲ እዚ እዩ። ኩሉ ሻዕ ኣብ ኩሉ ቦታ እዚ ነገር እዚ ክንለማመዶ ግባኣና እዩ። ክርስቶስ እንታይ ኣብ ውሽጠይ? እንታይ ኣብ ውሽጥና ክርስቶስ? እንታይ ኣብ ውሽጥና? ኣነ ብርሃን ዓለም እየ ኢየሱስ ክርስቶስ። ኣሜን። እንታይ እዩ ክርስቶስ ኣብ ውሽጥና? መዓስ ክንለማመዶ ንኽእል እዚ ነገር እዚ? ኩሉ ግዜ። ኣምላኽ ዝተመስገነ ይኹን። ኣብ ሕማም ድዩ፣ ኣብ ሽግር ድዩ፣ ኣብ ዝተፈላለየ ነገር እንለማመዶ ነገር እንተሎ እንታይ እዩ? ክርስቶስ የሱስ ኣብ ውሽጠይ ብርሃን እዩ። ተቐቢለየ እዚ መሰል እዚ። ሃሌሉያ። ክብሪ ኩሉ ንመን ይኹን? ምስጋና ንዕኡ ይኹን። ኣምላኽ ተመስገነ ይኹን። ኣሜን። እወ፣ ጸልማት ነርና ኢና፣ ሕጂ ግን እንታይ ኢና? እንታይ ኢና ሕጂ? ብርሃን እየ እስኪ ብል ሓደ ሰብ። እወ፣ ብርሃን ኢና ኣሕዋቴ። ኣባና ጸልማት ክስልጥን ኣይተፈጠርናን። ንጎይታ ከም ንቕበል እንድሓር ኣባና ጸልማት ክስልጥን ፍቓድ እግዚኣብሔር ኣይኮነን። ስቕ ኢልካ ይትረኣዮ፣ መክቶ። ተዛረብ ኣብ ልዕሊ ጸልማት። ሃሌሉያ። በኒኑ ክኸይድ ጸልማት። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ኣሜን። በዚ ኸዓ ኩሉ ግዜ ንእግዚኣብሔር እንታይ ክንህብ ኢና? ክብሪ፣ ምስጋና ክንህብ ኢና። ኣምልኾ ክነምልኾ ኢና ነዚ ጎይታ እዚ። ቀለልቲ ሰባት ከም ዘይኮንና ክንፈልጥ ኢና። ኣምላኽ ዝተመስገነ ይኹን። ክርስቶስ የሱስ ኣብ ውሽጥና ብርሃን እዩ። ጎይታ ኣብ ልብና ብርሃን እዩ። ጎይታ ምሳና ብርሃን እዩ። እዚ ነገር እዚ ኣሕዋተይ ነግረኩም ኣለኹ። እንኮ ነምልጠሉ ነገር ኢና ነግረኩም ዘለኹ ሎማዓንቲ። ሓንቲ ነምልጠላ ነገር ካብ ኩሉ ሽግር ብርሃኑ ጸዊዕና ኢና። ኣምላኽ ዝተመስገነ ይኹን። ጎይታ ባረኽኩም። ቀጻሊ ተለማመድዎ። ምስክርነት ከተምጽኡ ኢኹም። ኣሜን። ብርሃን ምዃንኩም መስክሩ። ካብ ጸውዕዎ። ልብኹም ሓዙ። መሓንሳእ ኣብዚ ሓዙ። ኣብዚ ሓዝ። ብርሃን ካብዚ ድወጽእ። ኣሜን። እቲ ጎይታ ዝሃበካ፣ ደውረሰካ፣ ከም መሰልካ ገይሩ ዝሃበካ ብርሃኑ ኣብዚ እዩ ዘሎ። ኣሜን። ክንዓብየሉ ኢሉ ሂብና፣ ክንለማመዶ፣ ክንፈልጦ፣ ከነለልዮ፣ ብኡ ክንመላለስ፣ ህይወት ክኾነና ንዓና ሂቡና እዩ። ተዋሂበ እየ ዝብል ሰብ እንተሎ፣ ኣምላኽ ዝተመስገነ ይኹን። ጎይታ ባረኩም። ወርትግ ተለማመድዎ እዚ ነገር እዚ። I believe so። ባዕልኻትኩም ትምስክሩ ነገራት ክትረኽቡ ኢኹም። ጎይታ ባረኩም። ክብሪ ንኣምላኽ ይኹን። እንተዘይደኺምና እስኪ ሓንሳብ ንተስእ፣ እቶም ክንትስእ እንኽእል ክንጽሊ ኢና። ክብሪ ንጎይታ ይኹን። ሃሌሉያ። የሱስ ጎይታ እዩ። ኣምላኽ መቸስ ከም ቃል እዩ። ክብሪ ንጎይታ ይኹን። የሱስ ክርስቶስ ንሱ እንታይ እዩ? ብርሃን። እቲ ነፍሲ ወከፍ ሰብ ዘብርህ ብርሃን ናብ ዓለም ይመጽእ ነበረ ኢልና ቃሉ። እግዚኣብሔር ይመስገን። ካብኡ ድማ ምድሓን ኮይንልና፣ እግዚኣብሔር ይባረኽ። ካብኡ ድማ ምጥዓይ ኮይንልና፣ ክብሪ ንጎይታ ይኹን። ካብኡ ድማ ህያዋን ኮይንና ክንመላለስ ክኢልና፣ እግዚኣብሔር ይባረኽ። ሃሌሉያ፣ ሃሌሉያ። ክብሪ ነዚ ኣምላኽ እዚ ይኹን። ንኣምላኽ እስከ ክብሪ ንሃቦ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። እስከ ንጸሊ ኩልና፣ እስከ ንኣምላኽ እንዳመስገንና እስከ ንውሕዳት ደቃይቅ ክንጽሊ ኢና። ሃሌሉያ። ንኣምላኽ እንዳመስገንና ስለቲ ህያው ቃሉ፣ ስለቲ ገና ጸልማት ኮለና ኣምላኽ ግን ብርሃኑ ልኢኹ ናብ ምድሓን ደምጽኣና ኣምላኽ፣ ገና ርሑቓት ኮለና ኣምላኽ ግን ብርሃኑ ልኢኹ ዘቕረበና፣ ገና ዓመፅቲ ኮለና እግዚኣብሔር ግን ብርሃኑ ልኢኹ ውሉድ ዝገበረና፣ ገና ምንም ዘይነበረና ወረስቲ ዝገበረና እግዚኣብሔር ይመስገን። እኳ ደኣ መሰል ዘለና ሰባት ዝገበረና እግዚኣብሔር ይመስገን። ሃሌሉያ። ነዚ ኣምላኽ እዚ እናመስገንና ሃሌሉያ፣ ሃሌሉያ። ልብና በዚ ኣምላኽ እዚ ባህ ይበሎ። እግዚኣብሔር ይመስገን። ካብ ብርሃን ዝጥዕም ነገር የለን። እግዚኣብሔር ይመስገን። ሃሌሉያ። ካብ ብርሃን ንህይወትና ዝበልጽ ነገር የለን። ንኹሉ እንትናና ዝጥዕም ብርሃን እዩ። እግዚኣብሔር ይመስገን። እሱ ድማ ብርሃን ክርስቶስ የሱስ። ሃሌሉያ። ካብ መዓር ይጥዕም ካብ ኣፈይ ጸዋኹ ደስ ይብል። ኣሜን። ብርሃን ኣምላኽ ሓይልኻ እዩ ዝሕድስ፣ ጥዕናኻ እዩ ዝሕድስ፣ ህይወትካ እዩ ዝሕድስ፣ ታሪክካ እዩ ዝሕድስ፣ ኣተሓሳስባኻ እዩ ዝሕድስ፣ ኣረኣእያኻ እዩ ዝሕድስ፣ መጻኢኻ እዩ ዝሕድስ። ክብሪ ንኣምላኽ ይኹን። ሃሌሉያ። ሰትየ ዝረወየሉ ምንጪ ዓይኒ ማየ፣ ስለዚ እየ ደጋጊመ ዝብለካ ኢየሱሰይ። ጽኑዕ ግንቢ ኢኻ መርበብ ናይ ህይወተይ፣ ስለዚ እየ መሊሰ ዝብለካ ኢየሱሰይ። ኣብ መዓር ይጥዕም ይምቅር ኣብ ኣፈይ። ሃሌሉያ። ስምካ ምጸዋዕኩ ይሕደስ እዩ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ እዩ ሓይለይ። ሰትየ ዝረወየሉ ምንጪ ዓይኒ ማየ፣ ስለዚ እየ ደጋጊመ ዝብለካ ኢየሱሰይ። ጽኑዕ ግንቢ ኢኻ መልህቕ ናይ ህይወተይ፣ ስለዚ እየ ደጋጊመ ዝብለካ ኢየሱሰይ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማተይ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማተይ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤትካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ሓይልኻ፣ ሓይልኻ እናርኤኹ፣ ዕቤትካ እናርኤኹ፣ ስልጣንካ እናርኤኹ። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይምብርከኸሉ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይምብርከኸሉ። ኩሉ ግዜ እባርኾ ንስምካ፣ ኩሉ ግዜ እባርኾ ንስምካ። ኩሉ ግዜ እባርኾ ንስምካ። ኩሉ ግዜ እባርኾ ንስምካ። ስም የሱስ መለኮታዊ ዝኾነ ስም እዩ። ንዝተዓጽወ ነገር ክኸፍት ዝኽእል መለኮታዊ ዝኾነ ስም። ዝተኣስረ ዘበለ ክፈትሕ ዝኽእል መለኮታዊ ዝኾነ ስም። ዝተጠናነገ ሕቶ እግዚኣብሔር ይመስገን ክፈትሕ ዝኽእል መለኮታዊ ዝኾነ ስም። ክብሪ ንኣምላኽ ይኹን። ሃለሉያ። እስኪ ክንጽሊ ኢና። እግዚኣብሔር ይመስገን። ነገርና ኣብ ኢድና ለማ ሕጂ ሒዝና ክንመጽእ ኢና። እግዚኣብሔር ይባረኽ። ብፍላይ ድማ፣ ብፍላይ ክንጽሊ ኢና። ክብሪ ንኣምላኽ ይኹን። ምስ መንግስታዊ ዝኾነ ነገር ምትሓዝ ዘለዎ ጉዳይኩም፣ መንግስታዊ ኢሚግሬሽን ክኸውን ይኽእል እዩ። ካልእ ዝተፈላለየ ምስ መንግስታዊ ዝኾነ ጉዳይ ዘለኩም፣ ኣእዳውኩም፣ ነገርኩም ኣብ ኢድኩም ሒዝኩም፣ ጉዳይኩም ኣብ ኢድኩም ሓዝዎ። ኣጀንዳኹም ኣብ ኢድኩም ሓዝዎ። ዶኮመንትኹም ኣብ ኢድኩም ሓዝዎ። ዘለኩም ሕቶ ኣብ ኢድኩም ሓዝዎ። ሃለሉያ። እቲ መለኮታዊ ስም ዘለዎ ስም የሱስ ክርስቶስ ኣብ ጉዳይኩም ጣልቃ ክኣቱ እዩ። ሃለሉያ። ኣብ ጉዳይኩም ጣልቃ ክኣቱ እዩ። ክብሪ ንኣምላኽ ይኹን። ብእምነት ክንጽሊ ኢና። እግዚኣብሔር ይመስገን። ንሕና ድማ ሃለሉያ። እዚ መለኮታዊ ዝኾነ ስም፣ እዚ እናዘረ ኣብ ብዘላ እስራኤል ጽቡቕ ዝገብር ዝነበረ ጎይታ፣ ሎሚ ድማ ኣባይን ኣባኻትኩምን ሓዲሩ እግዚኣብሔር ይመስገን። ድሌቱ ክገብር ዝኽእል ኣምላኽ ኣብ መንጎና ኣሎ። እቲ ካብ ሰሎሞን ዝዓቢ ኣብ መንጎና ኣሎ። ኣሜን ዶ ኣሕዋተይ? ሃሌሉያ። እቲ ነገራት ክፈትሕ ዝኽእል፣ ናይ ነገራት መወዳእታ ክገብር ዝኽእል፣ ንነገራት ኣርባዕተ ነጥቢ ክገብረሎም ዝኽእል፣ ነገራት ክፈትሓሎም ዝኽእል ክእለትን ጥበብን ዘለዎ ኣምላኽ። ሃሌሉያ። ጎይታ በዚ መዓልቲ እዚ ንጽሊ ኣለና። ኣባኻ ሞገስ ከም ዝረኸብና ህዝቢ፣ ኣባኻ ውሉድካ ከም ዝኾንና ህዝቢ፣ ድለዩ ዝበልካ ንስኻ ኢኻ፣ ለምኑ ዝበልካ ንስኻ ኢኻ፣ ኳሕኩሑ ዝበልካ ንስኻ ኢኻ ጎይታ። በዚ መዓልቲ እዚ ኣጀንዳ ኣሕዋትና ሒዝና ንመጽእ ኣለና። ዝተዓጽወ ዘበለ ብጎይታ ብኢየሱስ ክርስቶስ ሕያው ስም ክኽፈት ንጽሊ ኣለና። ዝተኣስረ ዘበለ ክፍታሕ በዚ መዓልቲ እዚ ንጽሊ ኣለና። እተጠናነገ ብጎይታ ብኢየሱስ ክርስቶስ ሕያው ስም መዓልቦ ክረክብ ንጽሊ ኣለና። ፍትሒ ካብ ላዕሊ ካብ ሰማይ ክወርድ ኣብዚ ነገር እዚ። ፍትሒ ካባኻ እያ ትወፅእ ከም ዝበለ ቃልካ እግዚኣብሔር፣ ኣብ ኣሕዋተይ ፍትሒ ክኸውን ንጽሊ ኣለና። ኣብ ኣሕዋተይ ጽቡቕ ዝኾነ ምስክርነት ክኸውን ንጽሊ ኣለና። ኣብ ኣሕዋተይ ንልቦም ሒዝዎም ደሎ እግዚኣብሔር ልቦም ክፈትሕ ጎይታ ንጽሊ ኣለና። ናይ ነገሮም መወዳእታ ክኸውን በዚ መዓልቲ እዚ። ልቢ ንጉስ ከም ዝደለኻዮ ክትገብር እትኽእል ኣምላኽ፣ ነቶም ሒዞሞ ደለዉ ሰባት እውን ከም ዝደለኻዮም ክትገብር እትኽእል ኣምላኽ ኢኻ። ስለዚ በዚ ምሸት እዚ ንእዝዝ ኣለና። ብጎይታ ብኢየሱስ ክርስቶስ ሕያው ስም ንጽቡቕ ዜና ንእውጅ ኣለና። ንመፍትሒ ንእውጅ ኣለና። ፍትሒ ንምውጻእ ንእውጅ ኣለና። ሓርነት ንምውጻእ ንእውጅ ኣለና። ልቦም ተፈቲሑ ንዓኻ ክብሪ ክህቡ ብጎይታ ብኢየሱስ ክርስቶስ ሕያው ስም ካብ ላዕሊ ቃል ክእወጅ፣ ድምፂ ንጉስ፣ ድምፂ ልዑል ክመጽእ ናብ ነገሮም ንጽሊ ኣለና ጎይታ። ኣብ ልዕሊ ኩሉ በዓል ስልጣን ኢኻ እሞ ተመስገን። ብኣኻ ጎይታ ንኣምን፣ ብኣኻ እግዚኣብሔር ንምካሕ። ንኣሕዋትና እውን እግዚኣብሔር ኣቦ ሰናይ ነገር ከም ትገብረሎም ኣሚንና ክብሪ ንበካ ኣለና። ክብሪ ሃብዎ ንኣምላኽ። ሃሌሉያ። ክብሪ ንሃቦ ንጎይታ። የሱስ ብርሃን ዓለም እዩ። የሱስ ብርሃነይን ብርሃንኩም እዩ። የሱስ ብርሃን ናይዚ ቤት እዚ እግዚኣብሔር ይመስገን። ብርሃን እግዚኣብሔር ኣብዚ ቦታ እዚ ክረአ እዩ። ክብሪ ንጎይታ ይኹን። ክረአ ኢና እግዚኣብሔር ይመስገን። እዚ ኣብዚ ተጻሒፉ ደሎ፣ እዚ ኣብዚ ተጻሒፉ ደሎ ብግብሪ ኣብ መንጎና እንርእየሉ። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ክገብር ዝኽእል ኣምላኽ ኣብ መንጎና ኣሎ። እግዚኣብሔር ይመስገን። ጎይታ ባርኩም። ጎይታ ባርካ ብሮ ሓወይ። ጎይታ ባርካ በልዎ እስከ። ክብሪ ንኣምላኽ። ክብሪ ንኣምላኽ። ብጸሎት ዝጀመረ፣ ብመዘምራን ዝቐጸለ እግዚኣብሔር ይመስገን። ብሰባኺ ድማ ቀጺሉ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ኣብ መንጎና ኣሎ። ኣሜን ዶ? ጎይታ ባርኩም። ጎይታ ባርኩም መዘምራን። ኣንተወይ ሶሪ፣ ጎይታ ባርኩም ኣይበልኩኹምኒ። ጎይታ ባርካ ክብሪ ሓወይ። ያ፣ ጎይታ ባርኩም ነፍሲ ወከፍኩም። መንጌ ጎይታ ባርካ። እግዚኣብሔር ይመስገን። በዚ መዓልቲ ብብዙሕ መንገዲ ተገልግሉ ዘለኹም፣ ከተገልግሉ ዝወዓልኩም ኩልኹም ክብሪ ንኣምላኽ ይኹን። እግዚኣብሔር ይባርኩም። ብጸሎት፣ ብትምህርቲ፣ ናይ ኪድስ ትምህርቲ ማለት ናይ ቆልዑ ትምህርቲ መምሃራን ዘለኹም ኩልኹም፣ ዲያቆናት፣ ሜድያ፣ ክብሪ ንኣምላኽ ይኹን። ብዝዓበየ፣ ብዝነኣሰ፣ ብዝረአን ብዘይረአን ንኣምላኽ ኩሉ ከተገልግሉ ዝወዓልኩም ኩልኹም ዓስብኹም ካብ እግዚኣብሔር እንታይ እዩ? ብዙሕ እዩ። እግዚኣብሔር ይመስገን። ክብሪ ንኣምላኽ። ደስ ዝብለኒ ሰብ ኣብ ቤት ኣምላኽ ወዘኽ ኮዘኽ ክብል ከሎ፣ ከገልግል ከሎ፣ ላዕልን ታሕትን ክብል ከሎ፣ በቃ እሱ እዩ ጻውዒትና። ክብሪ ንኣምላኽ ይኹን። ኣብ ቤት ኣቦና ስለ ዘለና ማለት እዩ። እግዚኣብሔር ይመስገን። የሱስ ጎይታ እዩ። ስለዚ ተዓዊትኩም። ኣብ ዓድና ተዝኸውን ናብ እንዳ መርዓ ኣውሎ ምበልናልኩም ኔርና። ኣብዚ ግን ጎይታ ባርኩም። ክብሪ ንኣምላኽ። ወይ ከዓ ማሰ ማለት እዩ። የሱስ ጎይታ እዩ። እሺ፣ ስለ ዝጸንሓና ግዜ ስም እግዚኣብሔር ዝተመስገነ ይኹን። በቃ እቲ ብርሃን ንሓዞ። ምስ ሓዝና እንታይ ንግበር? ኣይንግደፍ። እግዚኣብሔር ይመስገን። ኣምላኽ ከዓ ክረድኣና ክድግፈና እዩ። እግዚኣብሔር ይመስገን። ጎይታ ይባረኽ። ኣጋይሽ እንተለኹም ክንላለየኩም። ምናልባት ኣጋይሽ እንተለኹም ሰላም ክንብለኩም፣ ንማሕበር ኣምላኽ ሰላም ክትብሉ፣ ንሕና እውን ሰላም ክንብለኩም። ንመጀመርያ ግዜ ኣጋይሽ እንተለኹም፣ ሰላም ክንብለኩም። እሺ፣ ጎይታ ባርካ ብሩ ሓወይ። መን ሽምካ? እንተኸኢልኩም እታ ስፒከር ተትብዎም ጽቡቕ ነይሩ። ኩሉ ሰብ መታን ሽሞም ክሰምዕ። ሽምካ፣ ካበይ መጺኻ? ኣማኑኤል ኪዳነ፣ ካበይ መጺኻ? ካበይ መመጻጻይ? ካበይ? ካብ ዓዲ ማለትካ ድዩ ዋላ? እወ። ደሓን ካብ ቶሮንቶ ካብ ትኾን? ቶሮንቶ፣ ኦኬ። እሺ፣ እሺ። ኦኬ። ሕራይ፣ ካብ ሕራይ። ዋርደን። እሺ፣ ሕራይ። እግዚኣብሔር ባርካ ኣማኑኤል፣ እንካ ባርካ ሕሰብ። እንካ ባርካ። ካልእ ድሕሪት ኣለካ። Hi everyone, my name's Ravio and I'm from Barbados. God bless you. Welcome. Welcome. It is nice to see you. God bless you. ካልእ ብድሕሪት ኣሎ ምስለና ሓደ። ሰሎሞን በየነ። ሰሎሞን በየነ ካብ ቶሮንቶ። ሰሎሞን፣ እንኳዕ ደሓን መጻኻ፣ እንኳዕ ደሓን መጻኻ ሰሌ፣ እንኳዕ ደሓን መጻኻ። ክብሪ ንኣምላኽ። ካልእ እንተሎ? እሺ፣ ክብሪ ንኣምላኽ። ካብ ዘየለ እግዚኣብሔር ባርኩም። ነፍሲ ወከፍኩም እንኳዕ ብሰላም ናብ ቤት እግዚኣብሔር መጻኹም። ኣብ ዘሎ ናይ ቤተ ክርስቲያን መደብ ክትካፈሉ ኩሉ ግዜ ድማ ቤተ ክርስቲያን ትዕድመኩም። ጎይታ ባርኩም። እሺ፣ እግዚኣብሔር ይመስገን። ትማሊ እግዚኣብሔር ይመስገን፣ እዚ ቤት ኣምላኽ ጸቢቑ ኣሎ ኣይኮነን? ፍልይ ዝበለ ዶ ክትኣትዉ ከለኹም ርኢኹም? በሪሁ ምሽ? እግዚኣብሔር ይመስገን። በቃ እቲ ብርሃን ጀሚሩ፣ ትማሊ ጀሚሩ ማለት እዩ። ክብሪ ንኣምላኽ ይኹን። ብጣዕሚ ብርህ ኢሉ እቲ ቤት ኣምላኽ ክትኣቱ ከለኻስ ጽቡቕ ይበርህ ኣሎ። ስለዚ ነዚ ደገልግሉ ኣሕዋት ድማ ጎይታ ባርኩም ንበሎም ኩልና። እግዚኣብሔር ይመስገን። ክብሪ ንኣምላኽ። እግዚኣብሔር ይመስገን። ብትራስ ተመሪሑ ወይ ከዓ ብናይ ህንፃ ኮሚቴ ማለት እዩ። ምስኦም ዘገልገልኩም ኩልኹም ድማ መንእስያት እግዚኣብሔር ይባርኩም። እቲ ሓደ ጸዊዕና እቲ ሓደ መታን ከይንገድፍ ኩልኹም ጎይታ ይባርኩም። እግዚኣብሔር ይመስገን። ክብሪ ንኣምላኽ። ደቂ ኣንስትዮ እውን ተሰሊፈን ርእየ ኣለኹ። ጎይታ ባርክን ብሩኻት ኣብኡ ዘገልግልክን ንስኻትክን እውን ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ቤትኩም የጸብቕ። ቤት ኣምላኽ ከተጸብቕ እንድሕር ተላዒልካ፣ ኣምላኽ ድማ ንቤትካ እዩ ዘጸብቕ። እግዚኣብሔር ይመስገን። ስለዚ ኣባይትኹም እግዚኣብሔር የጸብቆ። ክብርን ጎይታ ይኹን። እግዚኣብሔር ይመስገን። ብኣኹም ልብና ይሕጎስ ኣሎ። እግዚኣብሔር ይባረኽ። ካልእ ናይ ሰንበት እቲ መደብና እግዚኣብሔር ይመስገን ከምቲ ኩሉ ግዜ እንብሎ ማለት እዩ፣ ሰዓት 10:30 እዩ ዝጅመር። 10:30 ክሳብ 11 ናይ ጸሎት ግዜ እዩ። ኣብዚኣ ብጣዕሚ እንተንተግህ ጽቡቕ ነይሩ። ክብሪ ንኣምላኽ። እቶም ንኽእል ማለት እዩ። ኣብታ ናይ ጸሎት ግዜ እንተንመጽእ፣ እዛ ጀሚራ ዘላ ሓዊ እግዚኣብሔር ይመስገን እንተነቀጻጸላ ጽቡቕ ነይሩ። ክብሪ ንኣምላኽ። ስለዚ ኩልና ብትኻእለ መጠን ኣነ ከምኣ እየ ዝኣምን ማለት እዩ። ኣምላኽ ንእሙን ስለ ዝባርኽሲ ኣብታ ናይ ጸሎት ግዜ እንድሕር ቤተክርስትያን ሰሪዓ ኣብኣ ክንርከብ ጽቡቕ እዩ። ኣብኣ እንርከበላ ምኽንያት ድማ በረኸት ኣሎ። እግዚኣብሔር ንዓና ዘዳለወ ኣብኣስ በረኸት ኣሎ። ክብሪ ንኣምላኽ። ስለዚ ኩሉ ከይሓለፈና ብትኻእለ መጠን እቶም ዝጥዕመና ኣብቲ ናይ ጸሎት ግዜ ንሕበር ንጸሊ። እግዚኣብሔር ይመስገን። ኣብቲ ናይ ኣምልኾ ግዜ ንዘምር፣ ኣብኡ እውን እግዚኣብሔር ይመስገን ንካፈል ኣብቲ በረኸት፣ ኣብቲ ናይ ቃል ግዜ እውን ከምኡ ማለት እዩ። ስለዚ 10:30 ክሳብ 11 ናይ ጸሎት ግዜ እዩ። ካብ 11 ክሳብ 11:45 ከዓ ናይ ኣምልኾ ግዜ እዩ። ካብኡ ንድሕሪት ዘሎ ከዓ ክሳብ ሰዓት 1 ከባቢ ከዓ ናይ ቃል ኣምላኽ ግዜ እዩ። ስለዚ ኩልና ብመስርዕ እንተተጠቐምና እግዚኣብሔር ይመስገን ግዜና ተተጠቐምናሉ ብጣዕሚ ጽቡቕ እዩ። ድሕሬና ድማ ዝስዕቡ ኣለዉ፣ ሰዓት 2 ዝጥቀምሉ ኣለዉ። ኣብ ግዜና ጀሚርና ኣብ ግዜና ነውድእ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ። እግዚኣብሔር ይባረኽ። ካልእ እቲ ስሩዕ መደባት ናይ ቤተ ክርስቲያን ሰንበት ካብ 10:30 ኣብቲ ሰሙን ሙሉእ እውን ናይ ባይብል ዲስካሽን እዋናት ኣሎ፣ ኣብ ኢስቲ ኣብ ዌስቲ። ኣብዚ ጥዕመና ኩልና ክንሓብር ብጣዕሚ ጽቡቕ እዩ። ካልእ እውን ናይ ዓርቢ ዓርቢ ኩሉ ግዜ ዓርቢ ዓርቢ ካብ 7 ክሳብ 9፣ 9:30 ናይ ትምህርትን ናይ ጸሎትን ግዜን ኣሎ። ኣብኡ እውን እቶም ጥዕመኩም ክትሓብሩ ቤተ ክርስቲያን ተተሓሳስብ ማለት እዩ። ካልእ ናይ መንእሰያት ኣብ ክልተ ሰሙን ኣሎ። እዛ ትመጽእ ዘላ ቀዳም ናይ መንእሰያት ፕሮግራም ኣሎ። ስለዚ ኩልኹም መንእሰያት ኣብቲ ዘሎ ናይ መንእሰያት መደብ ክትሳተፉ ኣገልገልቲ ናይ መንእሰያት ይሕብሩ ወይ ከዓ ሓደራ ይብሉ ማለት እዩ። እግዚኣብሔር ይመስገን። ናይ ደቂ ኣንስትዮ እውን ኩሉ ግዜ ኣብ ወርሒ ሓደ መዓልቲ ኣላ። እግዚኣብሔር ይመስገን ኣብኣ ድማ ትማሊ ቀዳም ነይራ። ስለዚ ኣብታ ናይ ደቂ ኣንስትዮ መደብ ከዓ ኩልኽን ደቂ ኣንስትዮ ተትሳተፋ ክንደይ በረኸት ነይሩ። እግዚኣብሔር ይመስገን። ስለዚ ኣሰብኡት ድማ ኣብታ ግዜ እቲኣ ደቅና ንሕና ክንሕዘለን ንሳተን ከዓ ክሳተፋ፣ ብፍላይ ሰብ ሓዳር ኣብዚ እንተንሕግዘን ብጣዕሚ ጽቡቕ ነይሩ። እግዚኣብሔር ይመስገን። ጎይታ ባርኩም። ካልእ ዝሓለፈ ሰንበት ተሓቢሩ ዝነበረ ናይ መንእስያት፣ ናይ ቆልዑ ማድብ ማለት እዩ፣ ናይ ቆልዑ ተጀሚሩ ዝነበረ፣ ተሓቢሩ ዝነበረ፣ ሰዓት 11 ዝጅመር መደብ እዩ። ንዕለት 18 ማለት እዩ። እግዚኣብሔር ይመስገን ካብ 11 ክሳብ 6ን ፈረቓን እዩ እቲ መደብ። ብወለዲ ዝዳሎ ከዓ ናይ ምሳሕ ግዜ ኣሎ ማለት እዩ ብወለዲ። እግዚኣብሔር ይመስገን። ካልእ ቤተ ክርስቲያን እውን ነቲ መደብ እቲ ህያብ ከተዳልያ፣ ካልእ ቤተሰብ ኩልና ድማ ደቂ ዘለውና ደቅና ድሮብ ጌርና ደይኮንና ክንከይድ ደለናሲ በረኸት ናይ ደቅና ተኻፈልቲ ክንከውን ኣብኡ ድማ ንሕና ዕዱማት ኢና ማለት እዩ። ስለዚ እቶም ወለዲ ዝኾንና ምስ ደቅና ኣብ ዘሎ መደብ ክንሳተፍ ቤተ ክርስቲያን ከዓ ሓደራ ትብል። ናይ ደቅና ፍረ ክንርኢ፣ ናይ ደቅና ነገር ኩሉ ክንርኢ፣ ብኡ ዘገልግሉ ዘለዉ ኣሕዋት ድማ ብጣዕሚ በዚ ምኽንያት ጌርና ንኣምላኽ ነመስግኖ። እግዚኣብሔር ይመስገን። ደቅና ይምህሩ፣ ደቅና ይኣልዩ፣ ደቅና ላዕልን ታሕትን እንዳሉ፣ እቲ ዝግባእ ነገር ሳንደይ ስኩል እምህርዎም ኣለዉ። ክብሪ ንኣምላኽ ይኹን ስሊኦም። እግዚኣብሔር ይባረኽ። ስለዚ ንዕለት 18 እቲ መዓልቲ ካብ ሰዓት 11 ይጅመር ክሳብ ሰዓት 6ን ፈረቓን ኣሎ። ስለዚ እቲ ግዜና ኣቐዲምና ክሳይ ንግበር ንዕለት 18። ጎይታ ባርኩም። ካብ ዘለናዮ ተንሲእና ንኣምላኽ ኣመስጊንና ክንውድእ ኢና። ነፍሲ ወከፍኩም ዓበይቲ ከዓ ንርኢ፣ ዓበይቲ ትበዝሑ ኣለኹም። ክብሪ ንኣምላኽ። ንኣምላኽ ከዓ ስሊኹም ነመስግኖ። እግዚኣብሔር ይመስገን። ስለዚ ጎይታ ባርኩም፣ ዓበይቲ ትመፁና ኣለኹም። እግዚኣብሔር ባርኩም። ንመልእ ኣለና። ክንመልእ ከለና ድማ መልኣት ጸጋ ይኸውን ኣሎ። እግዚኣብሔር ይባረኽ። ክብሪ ንጎይታ ይኹን። ስለዚ ጎይታ ይባርኩም። ክትመፁ ትኽእሉ ብተፈላለየ መንገዲ ኮፍ ኢልኩም ዘለኹም ናብቲ ሓዊ ንእቶ። እግዚኣብሔር ይመስገን። ንቕረብ። እግዚኣብሔር ይባረኽ። ቤተ ክርስቲያን ተተባብዕ፣ ኩሉ ሰብ ናብ ቤት ኣምላኽ ክመጽእ ምኽንያት ካልእ ተዘይብልና ማለት እዩ። ስለዚ ብተኻእለ መጠን ነፃ ዝኾንና ብናጽነት ናብ ቤት ኣምላኽ ንምጻእ። እግዚኣብሔር ይመስገን። እዚ ቤት ኣምላኽ እዚ ናይ ኩልና ቤት እዩ። እግዚኣብሔር ይባረኽ። ሃሌሉያ። ምናልባት ኣብ መወዳእታ፣ ምናልባት ንጎይታናን መድሓኒናን የሱስ ክርስቶስ ከም ግሊ መድሓኒኡ ዘይተቐበለ ሰብ እንተሎ፣ ምናልባት ኣብ መንጎና ነዚ ብርሃን ዓለም ዝኾነ ክርስቶስ የሱስ ዘይተቐበለ ሰብ እንተሎ፣ እዚ ብርሃን እዚ ኣብ ህይወተይ ኣይኣተወን፣ ሕጂ ግና ናይዚ ብርሃን እዚ ተኻፋሊ ክኸውን እደሊ ኣለኹ ዝብል ብፍቓዱ ክቕበል ንጎይታ ዝደሊ ሰብ እንተሎ የእዳው የልዕል። እግዚኣብሔር ይመስገን። እቲ ጻውዒትና ልዕሊ ኩሉ ሲ ወንጌል ንብዘላ ዓለም እንታይ ምግባር እዩ? ምብሳር እዩ። እግዚኣብሔር ይባረኽ። እሺ፣ ኩልና ዝደሓና ኢና ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። እስከ ንኣምላኽ ነመስግኖ። በዚ መዓልቲ ከገልግሉ ዝወዓሉ ኩሎም ኣሕዋት እናሓሰብና በረኸት እዩ ንኣምላኽ ምግልጋል። እግዚኣብሔር ይመስገን። በቲ ዝሃበካ ጸጋ ከይተዓብኻ ንኣምላኽ ዘለካ ምሽራፍ በረኸት እዩ ኣሕዋተይ። ስለዚ እግዚኣብሔር ዕድል ስለ ዝሃቦም፣ እግዚኣብሔር ሓይሊ ስለ ዝሃቦም፣ እግዚኣብሔር ጥዕና ስለ ዝሃቦም፣ እግዚኣብሔር ጸጋ ስለ ዝሃቦም፣ ንበረኸት እውን ይኹኑና ስለ ዘለዉ እግዚኣብሔር ይመስገን። ስሊኦም ንኣምላኽ እንዳመስገና እስከ። ሃሌሉያ። ሃሌሉያ። ስለ ምብዛሕና እውን ንኣምላኽ እንዳመስገና፣ ኣቦታት ኣዴታት ውሰኹና ስለ ዘለዉ ንኣምላኽ እንዳመስገና፣ ሓደስቲ ገጻት ንርኢ ስለ ዘለና ንኣምላኽ እንዳመስገና። ሃሌሉያ። ጸጋ እውን ይዓቢ ስለ ዘሎ ኣብ መንጎና፣ መዘምራን እግዚኣብሔር ባርኾም ስለ ዘሎ፣ ዲያቆናት እግዚኣብሔር ባርኾም ስለ ዘሎ፣ ጸሎት ጉጅለ እግዚኣብሔር ባርኾም ስለ ዘሎ፣ ሜድያ ሚኒስትሪ እግዚኣብሔር ባርኾም ስለ ዘሎ፣ ችልድረን ሚኒስትሪ እግዚኣብሔር ባርኾም ስለ ዘሎ። ሃሌሉያ። ብኡ ንኣምላኽ ከነመስግን ጽቡቕ እዩ። እግዚኣብሔር ይባረኽ። ሃሌሉያ። ነፍሲ ወከፍኩም እውን ስሌኹም እውን ከመገልገልቲ ንኣምላኽ ከኣ ንባርኾ። ንዓኹም ምግልጋል ዕድል እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ፓስተር ክመጽእ እሞ ክባርኸና እዩ። ብኡ ኸዓ ክንውድእ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። ከማኻ ዝበለ ኣምላኽ ስለ ዘየለ፣ እግዚኣብሔር ልዕሊ ኩሉ ስለ ትጸኒዑ ዝነብር ፍቕርኻ፣ ስለ ትጸኒዑ ዝነብር ጉስነትካ፣ ስለ ትብጸጽባሕ ሓድሽ ዝኾነ ሳህልኻን ምሕረትካን፣ ብጎይታ ብኢየሱስ ስም ክብርን ዕብየትን ንዓኻ ይኹን። ብርሃንካ ስለ ዘብራህካልና፣ ፍልጠት ሓቂ ስለ ዝረኸብና፣ ንስኻ እቲ ህያው ኣምላኽ፣ ኣብ ሰማይ ኮነ ኣብ ምድሪ መዘና ዘይብልካ፣ ንዓኻ ኸነምልኽ ዓይንና ስለ ዝኸፈትካ፣ እግዚኣብሔር ኣምላኽ ፍልጠት ሓቂ ስለ ዝረኸብና፣ ኢየሱስ ክርስቶስ በይኑ መገድን ሓቅን ህይወትን ምዃኑ ንስኻ ስለ ዝገለጽካልና፣ ፍጻሜና ስለ ዘጸበቕካ፣ ፍጻሜና ውሑስ ስለ ዝኾነ፣ ኣብዛ ምድሪ ግሽነትና ኸዓ ኣይሓድገኩምን ዕሽሽ እውን ከቶ ኣይብለኩምን ስለ ዝበልካና፣ ዘይትታኸስ ዘይትድቅስ ሓላዊ ስለ ዘለኻና፣ ስለዚ ክብረት እዚ ነመስግነካ ኣለና። ነቶም ንእግዚኣብሔር ዝፈርሕዎስ መልኣኽ እግዚኣብሔር ኣብ ዙርያኦም ይሰፍር፣ ካብ ኩሉ ክፉእ ከኣ የናግፎም። እግዚኣብሔር ነገስታት ብቦዲጋርድ ይሕለዉ፣ ሰበ ስልጣን ብዝተፈላለዩ ተነቀፍቲ ሰባት ይሕለዉ። ንሕና ግና ብቅዱሳን መላእኽቲ ክንሕሎ፣ ንሕና ግና ብኣኻ ክንሕሎ፣ ንሕና ግና ኣብ ትሕቲ ክናፍካ ክንስወር፣ በዚ ኸዓ ካባኻ ዝኾነ ሰላምን ህድኣትን ክንረክብ፣ ስለዚ ክቡር ዕጫ እዚ ነመስግነካ ኣለና። እግዚኣብሔር ኣምላኽ፣ እግዚኣብሔር ዝኣምላኹ ህዝቢ ምስጉን እዩ ከም ዝተባህለ፣ ኣታ ህያው ኣምላኽ ኣምላኽና ስለ ዝኾንካ ደጊመ የመስግነካ ኣለኹ። በዚ መዓልቲ እዚ ስለ ዝወዓለና ኩሉ ሰናይ ነገር፣ ስለ ዝሰማዕናዮ ቃል፣ ስለ ዝነበረና ናይ ኣምልኾ ግዜ፣ ካብ ንግሆ ጀሚሩ እግዚኣብሔር ኣምላኽ ገጽካ ዝደለዩ ቅዱሳን፣ ሕጂ እውን ዝቕጽል ዘሎ ኣገልግሎት ኩሉ እግዚኣብሔር ኣምላኽ ስሊኡ ንዓኻ ነመስግን ኣለና። ንሰብ ንስኻ እንተዘይረዲእካዮ፣ ንሰብ ንስኻ ብመንፈስካ እንተዘይደሪኽካዮ፣ ካብ ርእሱ ሓንቲ ክገብር ኣይክእልን እዩ እሞ፣ ስለቲ ዝኸውን ዘሎ ኩሉ ሰናይ ነገር ነመስግነካ ኣለና። ሕጂ እውን እግዚኣብሔር ነቶም ዘኽብሩኻ ተኽብር ኣምላኽ ኢኻ እሞ፣ ግዜኦምን ገንዘቦምን ርእሶምን ሂቦም እግዚኣብሔር ኣምላኽ ንድሓን ህዝብኻ፣ ንኽብርኻ ንዝዓዩ ንዝተግኡ ኩሎም ኣዕዚዝካ ክትባርኾም ንጽሊ ኣለና። በረኸት ኣብ ቤቶም ክዓዝዝ፣ በረኸት ኣብ ምውጻእ ኣብ ምእታዎም ክዓዝዝ፣ እግዚኣብሔር ብጥዕና ክባረኹ፣ ብሰላም ክባረኹ፣ ብፍቕሪ ክባረኹ፣ ብኹሉ ብዘድልዮም ዘበለ ኩሉ ክባረኹ እግዚኣብሔር ንኣኻ ነማዕቁቦም ኣለና። ማእለያ ዘይብሉ ሃብቲ ጸጋን በረኸትን ዘለካ ኣምላኽ ኢኻ እሞ፣ እግዚኣብሔር ካብቲ ንሓስቦን ንልምኖን እምብዛ ኣዕዚዝካ ስለ ትገብር ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። በቲ ተፍቅሮ ወድኻ ብኢየሱስ ስም ንጽሊ። ሃሌሉያ። እስኪ ሕጂ ኸዓ ናይ በረኸት ቃል ክንቅበል ኢና። እግዚኣብሔር ይመስገን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ጸጉኡ ድማ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ኪዱ። ጎይታ የሱስ ይባርኩም። ሃሎ፣ ሃሎ። እወ፣ ሻሂ ክህሉ እዩ ኣብቲ። ልሙድ ቦታ ማለት እዩ። ተባረኹ።